سلام نعم تخاتاتلتي كري برودكشن كمي تخوني كمي اللهم ببزلهم والسلام تعالى أسانا زلو جزية تخنفوت له بعد مدة تسفاية مبار كنتي كل جزية مدواتنا نقرب لكم نايلومي بلان جيرني دلنا دما بزعبانا بانكتات انتايو ويكا بانكي خنفلت زيت لنا نجرات انتايو خنفلت زقبانا أبناي بانكنا مالتيو كالي بزعبا أب سراح ندهلنا خلنا كاب سراح كنرخبو نقبانا إنشورانس الله هذا لايف إنشورانس الله خالي ويكانا كار ويكانا ناجزانا نقبرو إنشورانس كارلو جي بزح عينت في اللي زلو إنشورانس الله لايف إنشورانس تي 401k زبهال ويكا IRA زبهال انتايو ويكا كوليج فاندين نايدكنا تمهارو أب كوليج نهراليو منهوينو كاو كنرخبو زقبانا ويكا خنفلت زقبانا أو انتايو ويكا ريتايرمنت بلان زبهال كا ريتاير مسكوناها بزعبو خنتاي أفلت لنا مالتيو ويون income protection زبهال كا عينايو بزعبازي سفح زبالة مبرهي كبنا حاونا relator plus life insurance agent دسالة كما تسألنايو لحجة هرورو سلازي أبزيز لكم أفلتو ويكا أبزي اختفلتو وتدولي information اندهرالي نعانا نخلو بتوان قانا زم حلالف اتزد لنا حاوريتا نوسد بزي القطامي كأدمكم فوتو مالتيو من الوقت حدثتي ويكا جوين أبتكورو لغزين زي فيديو أبتري لما لايك شير نداقوركم ندحر حدثتكم كا سبسكرايب بمقبار كا نتي أرغوليزم نخعب سلازي حقز مالتي سلازي حاونا دسالة خساب زمتنا كل غزي أبزا حلفة بزعوانا يجزا مجزا معاسيو اتي رايت تايم جزا خنجزو زقبعنا ويون أب جزا مجزا زد لنا إنفورميشنات انتايو رينا نيرنا نلوم دما يا كم زبلنا يبزعوا إنشورانس كلنا مالتي سلازي كلهم you are welcome رئيتو حتى نهر لكم كا بزع كاتمون جنك تكبرنا تقوليكم مالتي كساب ساعتنا ذاكل جن قال حنتي information علاتني الساخة انتايا بزعبا بجزانا دولو تانك ويكا ماي كما يقرنا نغيرو ويكا وورر هيرر انتايو تماي موعي مالتي إلكتريكن غازن هلو اتي سخات في الليات انتايو اتي كنا بلوز قبعنا إلكتريكن ناي غازن في الليات هلو منالوات كسابتا ساعتنا ذاكل እዚኣ ገለ ናይ ኤሌክትሪክ ወረር ሂረር እያ ማለት እዩ መውዓይት ማያ እቲ ፍልልያት እንታይ እዩ ወይ ከዓ ብኸመይ ክነብሎ ነዚኣ ክንርኢ ንፅናሕ ክሳብ ዝመፅና ማለት እዩ እዚ ናይ ኤሌክትሪክ ወረር ሂተር እያ ምፅእ ዘለኹ ፍልልዩ ኤሌክትሪክን ጋዝን ብክልቲ ትሰርሓሉ እቲ ናይ ገዛና ዘሎ ላይን ብኸመይ ዘሎ እንድሕር ሪፕሌስ ክንገብር ኮይና ጋዝ ዘሎ ኤሌክትሪክ ቸግርዎ ካልኣይ ድማ እንደهر كنجز خلنا أنت عينتي يدلنا سو كندي قالون يدلنا 4 قالون 3 قالون 5 قالون وهم يتفل اللياتو أبقال إنها مسينات فانكشنتي كل حدا ما يموعيو يا مودريت الزخون الله بتلفون الناس يتابعون قبرن دلي وي قال اكستايز الله جن at the same time إنها أبقالنا موعي ترايد لنا إنها كوين كل غوعنا يخلي معنا سلازي أفتواقع في الليات الله إذا نا إلكتريكات سرح سو هذه ما يزهر ما يوعي دلنا نقدر زي يدلنا زي فلكسيبل خوزي هذا خونه ستاين قبر هذا خونه كنش خونه إذا الشارك بايت زبهال نا هاف إنش زلوا ويكا 3/4 depends تناتنا لاين كنا كم يكمل زلوا كلت اللوانا هذا خونه كنش كبرنا يه كلتين مستزلنا ناي ماي لاين يحول إذا ناي بريشر النهر تي تانك فالف ناتو كابعنا لعلي كوين تيت ناتو النهر مرة رسينو تي وورر فلو بزي يوصل معناتي سلازي إزغان خم يدلنا أكن تي ماي فاحل زغي زي نعوي تعملنا معناتي درين النهر لنا نات درين هاي درين تزيناها تي ماي ستريت تحت الشوط كم زخون يخون معناتي كوبر خون غليو ويكا PVC كم زعنا فون خون غليو معناتي فعلى إنها ريبليس كنقولنا إثناء الكلام زل الجزانة ما ينعسوا غاز إنها كوينها إنه غاز نعسوا إلكتريك تخون إلكتريك نعسوا بالحريو إتينا ماي بزي الزنر يدلنا إتي دريناتيو
እንድሕር ድሬን ኣለና ኮይኑ ትገዛ ከፊትና ድሬን ብሎ ድሬን ተዘይብልና ግን ቱቦ ናይ ጋርደን ቱቦ ጌርና ክሳብ ደገ ዝወፅእ ንገብሮ ጥራይ ምስ ኮነልና ሽዑ ነቲ ናይ ቀደም ዘሎ ቆሪፅና ማይና ፎሹር ክዓፅዎ ኣለና ንዕኡ ቆሪፅና እታ ሓዳስ ኣብታ ናታ ቦታ ነትዋ ማለት እዩ ስለዚ ብሕፅር ዝበለ ነዚኣ ትመስል ኣብ ቀፃሊ ስፍሕ ዝበለ ከምኡ ኣብ ዩቲብ ክትበልኩም እየ እዚኣ ሕጂ ሓድሽ ላይን ስለ ዝኾነ ናይ ቀደም የብልናን ኣብ ሓድሽ ኢና ክንገብሮ እዚ ከዓ ናቱ ኮሌክቲቭ ፔን እዩ ዝኾነ ማይ እንድሕር ፈሲስና ኣብዚ ክፈስስ ይኽእል እዩ እዚ ከዓ ምስ ናቱ ኮኔክት ክንገብሮ ኢና ድሬን ማለት እዩ ድሬን ይገብረልና ማለት እዩ ሳብ ፓምፕ ስለ ዘለና ንብዚ ናተይ ዝኾነ እንድሕር ኮይኑ ናብኡ ድሬን ክገብር እዩ ማለት ስለዚ ያ ብስፍሕ ዝበለ ንሎሚ ዝመስል ሓደስቲ እንድሕር ኮንኩም ከዓ ኣብ ዩቱብ ገሬ ፕሮዳክሽን ከድኩም ከዓ ታምስ ኣብ ክትገብሩ በዚ መንገዲ ይላዎ ማለት ስለዚ ኣብ ቀፃሊ قربكم تدريون هذه يا صحاف لي قربكم سلام نعم تخاطرتي قري برودكشن كما تخونون كم ياللهم من الوقت يا بحجي تاتو ويون ريكورد مسكونت ريو نقولهم سلام تعظم قدام كمتي كل جزء نقرب زلنا اب زحلفه كمتي لمود ناي غزا معاسيو تزبلص جزء غزا خنغز علو نخيل ويكا اتي رايت تايم دي حجي مستي واغاتات مخبار قال انفورميشن رخيبنا نيرنا معاس كنغز نخيل ويكا كنغزو زلنا خا بخمي كمنغز حاونا ريليتر دساله ريليتر بلاس لايف انشورانس ايجنت مالتيو بزعبو ابز حلف مبرهي بنا نيرو نلومي اتي حزنا زلنا لوم مدب كانتايو لايف انشورانس بزعبا ويكا نا هيوت مدحن زوا بتناتنا وانكا انتاي في اللياتو ويكا تروحا زلو كندي عينت كم زلو ويون أبصراحنا هلنا بزعبا سرحنا ويون كابصراحنا نرخو زقبانا في الليات كنتا يالو كومون بزعبا نايدكنا كوليج زمهارو نحكوينو كوليج فاندين زبهال انتايو بخمي كنرخو نخيل ويكا ريتايرمنت بلان زبهال ويون انكام بروتكشن زبهال بعابيو افتي بانكي نحنا نتقامل البانكتات ويكا بانكي كنفولتا زيدو لينا نقرات انتايو ويون كم تتكمت متن كنفولتا زقبانا انتايو نايلومي مدبنا نزينا حزنا زلنا حاونا ريليتر بلاس لايف انشورانس ايجنت حاونا دسالة ابغزي مسانا لو كساب شعقن كورب كدالو عدل كنا وينا كساب شعو حانتي قريبا لكم اللو خذنا جينك تقوريهم نعاخريكم امو بدحريو دسالة حاونا ساعاتو ترخيبو لو جوينك نقورينا مالتي كلمي أجن حنتي information على سي الساخو بكم دلي مالتي زدنا جنبر والعيسي نكون يسكن تلويدو لزعريكم حنو نخيلون برتيحونا فوقوتي ملبعكم مسرعكم مرات ولدي كدم يتفلكي عبسدت يغوبي زي الدواي بدا حنكي ارقار بوتا خي حزي كدم يتفلكي عبسدت يغوبي زي الدواي بدا حنكي ارقار بوتا خي حزي كمز الحج خي شيبكي كل خي مسكون جنا كنا بلقالي فكي كسرق نقوانا محزن زكيرة اوكي زي اخر رياض حنا انتايا ناي دراير ابغزانا مسرح زابينا زمسلنا ويكا ندا تطقمنا خلنا تدرايرنا طعي كنسو اريغيلنا نغحفو كندي يالنا مالتي هزي نريد لنا افتي دراير نتقملو فلتر زلي مالتي فلترنا ابنن قصر لغزي انت زي حاسبو ويكا انت زي اطرينا ياخذ لغزي اتي فلتر يمل امو اتي سيركيليشن نايت نفاس كوصز غبو نايت حفا او يعبسمو تا ولا ساعات ران نغبرا 4 ساعات ران تغبر تا درايرنا كاين كصت كم تذهبنا يا يصحنا مالتي مخنيات كانتاي كم زين دحر اتي لينت زبحال اندحر مليو
نتي درايرنا خنقصلنا ايكلني سلازي بعدنا خنقبر زغبانا بغزانا خنسو اندحر مينتنانس هاير غيرنا صوينا اكسترا هنكفلينا ويكا كيف لطنايا ماشيننا ايتسرح يعني دلاينا خا كونغو حفاينا حدش وصاي غنزب شو حدش كان غزينا علتي سلازي يعني اشتي انفورميشن نفتق عندي مدمنا نايلومي كنبل حاونا دساله مسيلو جين كنغورا ሰላም ገሪ ሓወይ ኩላትኩም ተኸታተልቲ again thank you for the invitation ደስ ይብለኒ ከምዚ ኢልና ሓቢርና ግዜ ንሕልፍ ደስ ይብለኒ ማለት thank you ደስ ሓወይ ከምቲ ኩሉ ግዜ እትህበና ኢንፎርሜሽን ኣዚና ኢና ነመስግነካ ኣብዛ ሓለፈ ብዛዕባ ናይ ገዛ ኢንፎርሜሽን ሂብካና ነርካ ንሎሚ ድማ ከምኡ እቲ ንሕብረተሰብና ወይ ከዓ ናትና ሶሳይቲ ክፈልጦ ይግብኦ እዩ ብዝበልካዮ መሰረት ወይ ከዓ እቲ ዘለካ ፍልጠት ክተካፍል ብምምፃእኻ በዚ ኣጋጣሚ ከመስግነካ ይፈቱ ምናልባት ኩሉ ግዜ እቲ ናትና ቀፃሊ ዘይምስራሕ እቲ ኣልጎሪዝም ቁሩብ ድንጉ ይብል ኩሉ ግን ፅቡቅ ነገሩ ናይ ዩቱብ ዝኾነ ሰብ ኣብ ገዝኡ ወይ ከዓ ኣብቲ ካልእ ሶሻል ሚድያ ክጥቀም ዘይክእል እንዳመለሰ ወይ እንዳሕለፈ ደጊሙ ደጋጊሙ ክሪኦ ዝኽእል ብዙሕ እዩ ኣብ ገዛ ኮይኖም ክሪእዎ ዝኽእሉ ብምባል ድማ እቲ ናትና መስርሕ ከምኡ ክቕፅል ማለት እዩ ምናልባት ብሕጂ እትሪእዎ ሪከርድ ምስ ኮነ እትሪእዎ ከምኡ ነቲ ኣልጎሪዝም ክሕግዘና ዝኽእል በቲ ቋንቋና እሞ ከዓ ሞያውያን ኣሕዋትና ከምዚ ዝኣመሰሉ ክመፁ ከለዉ እቲ ዘድልየና ኢንፎርሜሽን ንሓዞም ኣብ ኣድላይ ግዜ ከዓ ክንጥቀመሉ ከርባሕናን ይኽእል እዩ ኢንፎርሜሽን ምስ እንደሊ ድማ በቲ ናቶም መራኸቢ ደዊልና ክንሓቶምን ዘድልየና ኢንፎርሜሽን ክንወስድ ኢና ማለት እዩ ስለዚ ደሳላሓወይ ደጊመ የመስግነካ ማለት እዩ ናይ ሎሚ በቃ እንታይ እዩ ዘይንፈልጦ ብዙሕ ነገር ኣሎ ስለዚ ሸር ክትገብር ብምፃእኻ ከዓ በዚ ኣጋጣሚ ደጊመ የመስግነካ ማለት እዩ እንታይ ኢና ላይፍ ኢንሹራንስ ክንብል ከለና ሲ ሎሚ ብዛዕባ ኢና በቃ ማዕንጣ ክነውፃእ ኢና ማለት እዩ ሳምታይምስ ኢንሹራንስ ክንብል ከለና ካብ ነፍሰይ ጀሚርካ ፅቡቅ እንታይ ዝኸውን ኢንሹራንስ እዩ ኣምላኽ ኣሎ እየ ዝብል ከምዚ ከማይ ዝብሉ ከዓ ብዙሓት ኣለዉ ማለት እዩ ስለዚ እንታይ እዩ ላይፍ ኢንሹራንስ ፍልልያት ኣብ ላይፍ ኢንሹራንስ ኣብ ኢንሹራንስ ዘለኸ ሕጂ ኢንሹራንስ ክንብል ከለና እቲ ፐርሰናል ኢንሹራንስ ማርኬቲንግ ንገዝኦ ኣሎ ካልእ ኢንሹራንስ ክንብል ከለና ከዓ ናይ ገዛና ኢንሹራንስ ወይ ከዓ ናይ መኪናና ኢንሹራንስ ዝመስለና ኣለና ግን ያ ከዓ ኣብ ስራሕ እንዳሃለወት ከላት ናይ ስራሕ ዘይንፈልጦ ከዓ ኣለና ሞ ኣስፋሕ ኣቢልካ ሕጂ እታ መድረክ ኩላ ንዓኻ ክበከ ኣነ ከዓ ክሰምዕ ፅን ኢለ ማለት እዩ ፅቡቅ ቴንክ ዩ ገሪ ሓወይ ከም ዝበልካዮ ፍልጠት ኩሉ ግዜ ሓይሊ እዩ ስለዚ ብዙሕ ፍልጠት እንዳወሰካ ክትከይድ ከለካ ብዙሕ ኣብ ሂወትካ ለውጢ እንዳመፅእ ይኸይድ ጉልበት እንዳወሳካ ሓይሊ እንዳወሳካ ትኸይድ ማለት እዩ ስለዚ ፅቡቅ እቲ ምፍላጥ ምምሃር ከይፈለጥካ ዝኾነ ነገር ክትውስን ስለዘይትኽእል ከይፈለጥካ ትውስነ ውሳኔታት ከዓ ናብ ሓደጋ ክወስደካ ስለዝኽእል ምፍላጥ ብጣዕሚ ፅቡቅ ማለት እዩ ስለዚ ከም ዝበልካዮ እቲ ላይፍ ኢንሹራንስ ክበሃል ከሎ ናይ ኩላትና መጀመርያ ኔጌቲቭ ዝኾነ ሓሳብ ኣብ ኣእምሮና ዝመፅእ ረብሓ ዘለዎ ኮይኑ ኣይስማዓናን እዩ ማለት እዩ ምክንያቱ ዳይሬክትሊ ንዓና ዝረብሓና ነገር ሰሚዕና ስለዘይንፈልጥ ብቐጥታ ኣነ ካብ ላይፍ ኢንሹራንስ ክጥቀመሉ ዝኽእል ነገር እንታይ ምዃኑ ሲ ሰሚዐ ስለዘይፈልጥ ማለት እዩ ሕጂ ከም ዝጠቐስካዮ ናይ መኪና ኢንሹራንስ ሰብ ይኣቱ ምክንያቱ ብቐጥታ ዝርቡሕ ነገር ከም ዘሎ ስለዝፈልጥ ናይ ገዛ ኢንሹራንስ ተኸላ ደስሓበ የቕሬታ ኣይቆረስካን እንዲሃ ካብ ኮን ጎይ ዝህሉ አንተ እስኪ ስቲል ኮሙሎ ድምፂ so رسينا happy Thanksgiving by the way I know ናይ Thanksgiving ሒዝካ ክትከውን ትኽእል ኢኻ yes sorry ድሕዳ ድምፂ ፅቡቅ ተዘየለ ሕጂ ኸ ድሓ ይሓሽቶ ትሒታ ኣላ ቁርብ ድሓን maybe እንዳረሰንካ ትመፅእ ኢኻ ድሓን ሽዑ ኦፍሳይድ ትገብራ ትኸውን ኦኬ ኣብ ላፕቶፕ ከኣቱ እሞ ናይ ላፕቶፕ ብኣሙይ ዝሓሸት ነይራ ምስለኒ ውሽዶ ኦኬ ሃረ let me see okay yeah هاد فاهم
سمع اسكا سامو ودي تايدي خيل كان ندي تعبه نكو ودخم سدحان دا ولا زخدان نورا نسان سبايان بس تحقق يفهم كحل فرقيهم سواي فقرهم دس كبلا كايلس ادي تعبه عب كبد خزلو والعاس املاخ زو كله قرهنا ناتكي ريوس 10 شمنتور حياب كبد خيصنا حيو صبق يلو تقول عهو سالكي لي انا ادي كاب فقر استوقس واي انت املاخ ابوي أنس كم زعلم بلوك تبلكوس حتيات حساب اللي يدخون حج صنع من عاقة كم زعلم ناب زعلم كنت متصن كلها أكاونت فتح عندي متيكا أكاونت فتح بلوك بلك كم زعلم أنت عذرون داد يترحس صنع تراي ود ذا برشق يتعاملنا ويلكم ده صعب. سوري ثانك يو. حجة حاجة درمتي؟ هو تبالا. حجة درمتي تبالا؟ يا تبالا. أبا. سلازي كنزبال كايت لايف انشورانس بتعمي تاشمي مالتي كمزي بقليل زرع نجار أخبيتنا عين ريونينا. سلازي مفلات صبغي مالتي كم تزبال كاي لايف انشورانس لك عمتنا يبكينا انشورانس زلنا. جن تأمو دايركتلي نعنا أنت كم تأمنا بغطت أنت كم نربح سنة نفلت. حتو ناين قبر لنا ويكا ناي تليفوننا انشورانس دلنا سبعة لنا جزاز لنا ناي جزا انشورانس تخارينا نقمت كا ناي رينتال انشورانس لنا حجي بغطتا مسانا زتحاز نجار سلا نريو لو كل جزء نقبرينا سوتراي ونا يكونن قديتهم سلا زخونه نقبرينا جن ستيل زرعنا نجار على بغطتا اوكي زي كم زعيت حدا خد حنانيو يلناينا تو مالتي حجينا لا في انشورانس جن حدا نقدروا قديته او نيبلنا ناي مرجع قدايو بخالي درجه جن بقطتا عن انت يربح قبل في انشورانس زبل ارستي كلعل تزيكيلو ولا حنتي ربحاتها تايتريلوني مالتي سلازي كل جزء لا في انشورانس كنحسب كلنا بزعبات صباحنا نحسب دلنا صباح نقول لو مزي قاطمك صباح قاطمك زخيل نجار إنا نزارب دلنا مالتي جي كاو حلف زبالة جن تي نحنا لو ممكن نربحو نخيل نجار مرعي صبغي حدا مستروتا ويك أمس ريتايرمنت زتحاحاز نجار انتاي كم زلو مربدعون صبغي مالتي جي كل جزء خنسرح خلنا ماكسيمام 3 عامد دو مس حيلنا نسرح نخول كاو يحلفني مبزحت جزي تي كنسرح خلنا 10 عامتين نسرح جي 10 عامت كنسرح خلنا بدحري طروتا زبحال نجار አሉ እዚ طروታ ዝብሃል ጽባሕ ንጎ እንታይ እዩ ከመይ ገይረ ክርባሕ ክእላነ እንታይ ክገብር ኣለኒ ዝብል ነገር ኣርእስቲ ክልዓል ኣለዎ ማለት ሕጂ መብዛሕቲ ግዜ ንሪኦ እንታይ እዩ ብፍላይ ኣብዚ ዓዲ በዓል 401k ዝብሃል ናይ ሪታይርመንት ፕላን ማለት እዩ ሕጂ እንታይ እዩ ኩሉ ግዜ ትሰርሕ ወይ ከዓ ሶሻል ሴኩሪቲ ገንዘብ ይቆረፀና ኣብቲ ጥሮታ ትበፅሓሉ ግዜ ናይ ጥሮታኻ ክንዲ ገንዘብ ተባሂሉ ይወሃበካ ማለት ሕጂ ንሪኦ ከለና ብዙሕ ግዜ እኩል ገንዘቡ ኣይኮነን ከም ፅቡቅ ጌርካ ክንብረካ ዝኽእል ኣይኮነን ፈላለየ ኣፍቲ ኣታዊና ብርግፅ ግን እንታይ ኢና ከዓ ንዛረብ ዘለና ብሓፈሻ ከዓ ንሕና እቶም ብስደት ዝመፃና መብዛሕትኡ ግዜ ቀዳማይ ጀነሬሽን ስለ ዝኾንና ስትራግል እንዳገበርካ ብዙሕ ነገር እንዳሓለፍካ ክትኸይድ ማለት እዩ ስለዚ ብብዙሕ ነገር እንዳሓለፍካ ክትከይድ ከለካ ፈተናታት ኣለካ ከምቲ ትደልዮ ገንዘብ እውን ኣይትእቱን ኢኻ ንቤተሰብካ እንዳነበርካ ኢኻ ትነብር ማለት ሕጂ ምዝ ኩሉ ቻሌንጅ ፅባሕ ንጎ ሪታይርመንት ክትፅበየካ ካላ ዳርጋ ካብ 500 ክሳብ 1000 ቅርሺ ወርሓዊ ጥሮታ ገንዘብ ያ መብዛሕቲ ግዜ ትረአ ማለት እዩ ሕጂ እዚ እኹል ዲና ሓደ ሰብ ንክነብር ኢልና ንሕዳ ሓሲብና እኹል ኣይኮነን ስለዚ ከመይ ገይሩ እኹል ክኸውን ዝኽእል ኢልና ንሓስብ ክንግደድ ኢና ማለት እዩ ስለዚ ኦኬ መገድታት ክንናድ ኣለና 401k ከምዚ ገይሩ ፅቡቅ ኣታዊ ክህበኒ ተዘይክኢሉ ሶሻል ሴኩሪቲ ከምኡ ገይሩ ጥራይታ ፅቡቅ ክህበኒ ተዘይክኢሉ እንታይ ክገብር ኣለኒ ኢልና ንሓስብ ፅቡቅ ማለት ሕጂ ላይፍ ኢንሹራንስ እንታይ ረብሓታት ኣለዎ እንታይ ጥቕምታት ኣለዎ ኢልና ንሓስብ ክንግደድ ኢና ማለት ሕጂ እዚ ክንሓስብ ተኮይና ግን ብዛዕባ መፃኢና ንሓስብ ሰባት ኮይና
اوكي كندز عامت كسريحه كندز عامت جنزب سيف كجبره كندز عامت جنزب ኢንቨስት ከገብረ ኣብ ጥሮታኻ ክንድዝ ዝኣክል ገንዘብ ክህልወኒ ዝብል ዓይነታት ሓሳስባ ሒዝና ክንብገስ ከለና እዩ ብዙሕ ውፅኢታዊ ክኸውን ዝኽእል ማለት እዩ ስለዚ እንታይ መደብና ፅባሕ ንጎ መጀመርያ ንፈልጥ ኣለና መደብ ዘይብልና እንድሕዳ ኮይኑ ወይ ካብ ዛዕባ ፅባሕ ንጎ ዘይንሓስብ እንድሕዳ ኮይና ላይፍ ኢንሹራንስ ማለት is nothing ሕጂ እቲ ጀነራል ስእሊ ክህልወና ዘለዎ እንታይ እዩ ኣነ ብውልቂ ከም ገሬ ከም ደሳለ እንታይ ክርባሕ ይኽእል ካብ ላይፍ ኢንሹራንስ ዝብል ነጥቢ ክነምፅኡ እንድሕዳ ኮይና መጀመርያ እንታይ ላይፍ ኢንሹራንስ ንፈልጠታ ማለት ላይፍ ኢንሹራንስ ውሕስነት ሂወት ከም ዝበልካዮ እዩ እዚ ከዓ ምስ መትካ ጥራይ ዘይኮነ ብሂወት ከለካ እውን ክትርባሓሉ ትኽእል መስርሒ ማለት እዩ እጂ ኣብ ኣሜሪካ ንሕና ንፈርሖ ነገር እቶም ብዙሓት ሃፍታማት ግን ዝጥቀምሉ መስርሕ ተሎ ላይፍ ኢንሹራንስ ማለት እዩ ብዙሓት ወልኩላትና ገንዘብ ኣብ ባንክ ከይድና ነቐምጥ ኢና እቲ ገንዘብና እቲ ባንክ እንታይ ገብሮ ንፈልጥ ሰባት ግን ክንደይ ምዃንና ይፈልጥኒ ግን እቲ ባንክ ገንዘብና ወሲዱ ናብ ላይፍ ኢንሹራንስ እዩ ኢንቨስት ገብሮ ነዚያ ትፈልጡ ሰባት ክንደይ ምዃንኩም ኣይፈልጥኒ ስለዚ እንድሕዳ ደይንፈልጥ ነርና ሎማዓንቲ ክንፈልጥ ክንግደድ ኢና ወይ ከዓ ነተሓጋገዝ ኢና ማለት እዩ ሕጂ ኣነ ነው ሼር ክገብር ክእል ደ ገሪሓወይ ስክሪን ሼር ክገብር ክእል ደ ያ ኣብ ሴቲንግ ያ ክገብር ትኽእል ኢኻ ኦ ሼር ስክሪን ኦኬ ናይስ ኣለኹ የስ ስክሪን ይረአየኩም ኣሎ ናትካ ያ ስክሪን ይረአየኩም ኣሎ ኖ ሼር ኣይገበርክን ኣላ ሼር ኣይገበርኩን ኦኬ ኣሎ ሼር ዊንዶውስ ኦኬ ሜቢ ናው let me know ይረአየኩም ኣሎ ሕጂ ነው የመፀ ጠፊያ ካላሳ somehow I had to cancel any connection. ገለ ይኸውን ኣሎ ሚዶ ኣማንጎ ያ ድሮፕ ትገብር ኣላ ኣማንጎ ኦኬ ኣብ ናይ ከምታ ናይ ባዳማይ ጌርካ እስከሸር ግበራ ኦኬ መፂላ ሕጂ መፂሎምሽ ኦኬ ኦራይት ሕጂ ትረአየኩም ኣላ እዛ ፅሕፈት ያ ኦራይት ሕጂ ረዩ ባንክስ ኮርፖሬሽንስ and billionaires ኩሎም ኣብ ባንክ ከመይ ገይሮም ገንዘቦም ጥቆም ሕጂ እዚ I think 2019 ሪፖርት ግን ባንክ ኦፍ ኣሜሪካ ኣብ ላይፍ ኢንሹራንስ ክንደይ ገንዘብ ኣለዎም 19 ቢሊዮን ዶላርስ ዌልስ ፋርጎ 17 ቢሊዮን ቼዝ 10 ቢሊዮን ዩኤስ ባንክ 5 ቢሊዮን ገንዘብ ኣብ ላይፍ ኢንሹራንስ ኣለዎም እዚ ገንዘብ እዚ ናይ መን እንድሕዳ ኢልና ናይቶም ሰሪሕና ገንዘብና ኣብ እንጣሽም ነቐምጥ ሰባት እዩ ማለት እዩ ኣብ ባንክ ነቐምጥ ሰባት እሞ ኩሉ ግዜ ነቲ ዕውት ሰብ ኣሰሩ ክትስዕብ ኣለካ ኩሉ ግዜ ናይቲ ቅድሚኻ ዘሎ ኣሰር ክትስዕብ ኣለካ ማለት ኣብ ሂወት ከምቲ ኣብዚ ዓዲ ንሕና ክንመፅእ ከለና ሰብ ታክሲ ክዝውር ተፀኒሕና ታክሲ ንዝውር ትራክ ዝውር ኣለኹ በሃል ኩለ ተሰሚዕና ትራክ ንዝውር ምሽ ነቲ ቅድሚያ ንድሎ ኢና ንርኢ እታ ስክሪን ስቲል ኣላ ወላ የላን ኣላ እታ ስክሪን በይና ድያሳ ትረአ ደላ ኦኬ ፅቡቅ ሕጂ ከምቲ ብዙሕ ነገር ኣብ ቅድሜና ደሎ ርኢና ንምሃር ከምኡ ከዓ ካብ ባንክ እምበር እንታይ ንምሃር ማለት እዩ ገንዘብካ ኣብ ላይፍ ኢንሹራንስ ውሑስ ከም ዝኾነ ረይ እምበር ንዓኻ ክሳብ 250 ሺሕ ዶላር ጥራይ ኢንሹራንስ ዝህቡካ ባንክ ንሳቶም ግን ገንዘብካ ወሲዶም ግን ገንዘብ ገብሩሉ ስለዚ 500 ገንዘብ ኣብ ባንክ ተለካ 250 ሺሕ ጥራይ እዩ ውሕስነት ዘለዎ
بمولو تحموش تبيت حقنا بيم اتيوم ودلو اب لايف انشورانس يم اتيوم ودلو حجي ما منينا نامون حنا كيلاتا زبحالو ገንዘብ አሰራርሓ ዝፈልጡ ገንዘብ አገባብራ ዝፈልጡ ሰባት ገንዘቦም ኣብ ላይፍ ኢንሹራንስ እትዮም ከዕብይዎ እንድሕዳ ኢሎም ንዓና እንታይ ሒዘናኹም ንኸይንገብር ስለዚ ኣብዚ እንታይና ንርኢ ዘለና ማለት እቲ ላይፍ ኢንሹራንስ ብቐጥታ ምሳና ዝዛመድ ረብሓታት ከም ዘለዎ ኢና ክንርኢ ንፍትን ዘለና ማለት እዩ ስለዚ እንድሕር ደኣ ባንክ ከም ዝገብር ክኢሉ ዋይ ናት ሚ ኣነ ኸ ንምንታይ ገንዘበይ ኣብ ላይፍ ኢንሹራንስ እትየ ከዕብዮ ዘይክእል ስለዚ እንታይና ንርኢ ደላ ላይፍ ኢንሹራንስ እምበር ምስ መትካድ ይኮነ ብሂወት ከለኻ ገንዘብካ ከዓብየሉ ዝኽእል ሲስተም ከም ዝኾነ ብሂወት ከለኻ ገንዘብካ ዕቤት ከርእየሉ ዝኽእል ሲስተም ከም ዝኾነ ብሂወት ከለኻ ኢንካም ፕሮቴክሽን ክህበካ ዝኽእል ሲስተም ከም ዝኾነ ብሂወት ከለኻ ሊቪንግ ቤኔፊት ክህበካ ዝኽእል ሲስተም ከም ዝኾነ ንምርዳእ ኢና ኣብዚ ንፍትን ዘለና ማለት እዩ ስለዚ ሓደ ክንርድኦ ዘለና ነገር መብዛሕትኡ ግዜ እዚ ላይፍ ኢንሹራንስ ሓደ ሰብ ብግልፂ ወይ ከዓ ብግቡእ ኣድቨርታይዝ ክግበረሉ ዘይክእለሉ መገዲ ኣሎ ምክንያቱ መንግስቲ ካብኡ ዝረኽቦ ረብሓ ስለዘየለ ወላ ሓንቲ ንዓና እዚ ነትን ኢሉ ክነግረና ኣይክእልን እዩ ስለዚ መንግስቲ ከተባብዓካ ኣይትፀበ ኣስራሒኻ ከተባብዓካ እውን ኣይትፀበ ምክንያቱ ሰብ ንረብሑ እዩ ዝጓየ ማለት እዩ መንግስቲ ከዓ ታክስ እንድሕዳ ይረኽበሉ ኮይኑ ወላ ሓንቲ ገበር ኣይክእልኒ ማለት እዩ ሕጂ እንታይ ክንርዳእ ዘለና ማለት እዩ እዚ ላይፍ ኢንሹራንስ ገንዘብ ካብኡ ክትእቱ ከለኻ ታክስ ፍሪ ኢኻ ተውፅኦ 5% 8% 12% ዕብየት የርኢ ብዘየገድስ እቲ ገንዘብካ ታክስ ፍሪ ኢኻ ተንቀሳቕሶ ሕጂ ላይፍ ኢንሹራንስ ረእዩ እምበር መኪና ነዛ መኪና 253 ወርሓዊ እንድሕር ኢንሹራንስ ተኣትወላ ኸውንካ ደስ ያለሃል አይ ቲንክ ተደውሎ መስለኝ ነው يا مونغو دروب تقبرلا بينك زارب صنيحه يا اي ثينك دروب تقبرك على فريس كتكون صنيحه اوكي كونكشن ناتي دخون باي كوتس بوراين لو كونكشن اي دونت نو ميبي يا still drop coin لو freeze coin كالعادس ساعنا نرالها maybe تلفون تدويلو هيكون so hopefully كسب زميلسنا دحن زي نايلو مالتي الامانه انتايو بزعبا ناي لايف ኢንሹራንስ ዝበሃል እንታይ እዩ ወይ ከዓ ፍልልያትን ጥቕሙን ኣብኡ ዘለና ረብሓታት እቲ ኣብ መንጎ ስራሕና ክንረኽቦ ዝግባአና ወይ ከዓ ካብ ሴቪንግናትና ክንረኽቦ ዝግባአና ፍልልያትን እዩ ዘሎ እቲ ዕላማና ናይ ሎሚ ኣጋጣሚ ደስ ሓውና ግን ተኣቤላ እታ ኮኔክሽኑ ሜቢ እውን ተደዊልዎ ክኸውን ስለ ዝኽእል ኣይኖ እቲ ታይም ናይ ወደ ዓመት ግዜ ስለ ዝኾነ كم ناي فاميلي تايم سريع ناي نمشي هذا لنا يا كسب زميل لسنا دوس حاونا حنتي انت اي كل جزء كنجورو زقبا أنا أبجزانا دي ولا بكلي ونالو السخ أنت أيو يا سان مفلاتنا
زياه من لساينا بس حاولنا تمليسنا اوكي سمع له يا سبع الله هجي دسها كبرات خطاتت مسنا قريتا مخنو اني فلتكن حجي ناب حسابنا بقطتا خنملس امبار تي لايف انشورانس امبار بقطتا مسانا زتحاز ربحا خمزلوو نمردائنا ابزي زلنا مالتي نسخه انتايو لايف انشورانس ገንዘብካ ኣብ ወቅቱ እትኮለኻ ስመትካ ደስ ቤኔፊት ራይድ ይኮነ ከይመትካ ከለኻ ብሂወትካ ከለኻ እቲ ገንዘብ ክትርብሓሉ ከም ትኽእል ክንፈልጥ ክንክእል ኣለና ማለት እዩ ስለዚ ላይፍ ኢንሹራንስ ብስመትካ ጥራይ ኣይኮነን ብሂወት ከለኻ ንስኻ ኢንካም ፕሮቴክሽን እንታይ እዩ ፅባሕ ንግሆ ኩላትና እንታይ ከም ዘጋጥመና ይንፈልጥና ኢና ክንሓምም ንኽእል ሓደጋ ከጋጥመና ንኽእል ገለ ክፋል ኣካላትና ክንስእን ንኽእል ሕጂ ነዚ ፕሮቴክሽን ኣለና ዶ ኦኬ ሓደ ሰብ መኪና ኢንሹራንስ ክኣቱ ከሎ 200 ንውሕ ክኸፍል ከሎ ሲ መን ይበልፅ እታ ማኪና ዶ ትበልፅ ወላ እቲ ሰብ ነቲ 300 ናይ መኪና ኢንሹራንስ ክትከፍል ዝኽኣልካ ኮ ንስኻ ኢኻ ስለዚ ኢንካምካ ፕሮቴክት ክኸውን ዝግብኦ ቴሌፎንካ መኪናኻ ኢንሹራንስ ገዛ ኩሉ ድሕሪኻ ይዝመጽእ ድሕሪ ኢንካምካ ይዝመጽእ ምክንያቱ ንስኻ ገንዘብ ምስ ሃለወካ ኢኻ እዚ ኩሉ ክትጥርኽ ኢልካ እሞ እንድሕር ከምኡ ኮይኑ ማዕረ ክንደይና ፕሮቴክት ንገብሮ ኢንካምና እቲ ኣታዊናስ ከመይ ጌርና ፕሮቴክት ንገብሮ ክንፈልጥ ጽቡቕ እዩ ስለዚ ሓደ ካብቲ ንኣታዊና ፕሮቴክት ክገብረልና ዝኽእል መስርሕ ኣብ ኣሜሪካ ዘሎ ድማ እንታይ እዩ ላይፍ ኢንሹራንስ ይበሃል ማለት እዩ ስለዚ ላይፍ ኢንሹራንስ ሓደ ካብቲ ገንዘብና የእቲና ረብሓ ክንረኽበሉ ንኽእል ፅባሕ ንጎ መስርሒ ማለት እዩ ስለዚ ላይፍ ኢንሹራንስ ክልተ ፍልልያት ኣለዎ ምስ እታ ስላይድ ኣብዚኣ እንድሕዳላ ምሳይ እቲ ረብሓታት ናይ ላይፍ ኢንሹራንስ ፍልልዩ እንታይ እዩ ክንሪአሉ ንኽእል መገዲ اوكي سكريني شير يقولكم مثلا اوكي شير قبل سكريني شير الذي اي مثلا ايت رايكم دلمش اي مثلا الله ساخ سبت سدر هان بزعواتن لايف انشورانس فللياتن مستن 401k و RIA دلوا مستن كسبتا شير تقرا مستن فللياتن انت عبرنا مو كسلام خلنا توسخ يمي افت بنفيت قدم مخرنا يتعينت انشورانسن 401k ومستي IRA زبحال كستال لودي كونكشن لودي فلليات انتايو شعب دحري نافتن امسي خاين الله افتن بنفيت كنكيدنا مالتي اوكي حجي اتي 401k زبحال IRA زبحال فللياتو 401k مبزحت ጊዜ بمقدي سرح ترخبو تاشميو ربحاي مالتي اب سرح وين كا ترخبو زي 401k يا متعلم اوكي اجي አላዶ መቻለ ትሪዋለሁም ታስክሪን አለ ኦኬ ኦኬ ስለዚህ እቲ 401k ኦኬ ትራይኩም አላ ያ መቻለ ኦኬ ሕጂ እቲ 401k ከም ዝንሪኦ ዘለና ሪታይርመንት ፕላን እዩ በስራሕ ኢኻ ከዓ ዝዳሎ ዓይነት ፕላን እዩ ማለት እዩ 401k IRA private ዝኾነ ሪታይርመንት ፕላን እዩ ሕጂ እዚ ክበሃል ከሎ የስ 401k ብኣስራሕኻ ዝተዳለወ ሪታይርመንት ፕላን ይበሃል IRA ኻ ብውልቂ ንስኻ ክትገብሮ ትኽእል ዓይነት ኢንቨስትመንት እዩ ሕጂ ኣብቲ IRA ክልተ ዓይነት IRA ኣሎ ሓደ ትራዲሽናል IRA ሓደ ከዓ ሮት IRA ይበሃል ማለት እዩ እቲ ትራዲሽናል IRA ፕሪታክስ ዶላር
ዝኾነ ገንዘብካ ኮንትሪቢዩት ትገብረሉ እሱ ከዓ ሊሚት ኣለዎ እቲ ሮት IRA ከዓ ኣፍተር ታክስ ዶላር እዩ ስለዚ ታክስ ፍሪ እዩ እቲ ገንዘብ ዝዓቢ ማለት እዩ ሕጂ ኣብቲ ትራዲሽናል ታክስ ከይከፈልካ ኢኻ ተቐምጦ ግን ፅባሕ ንጎ ታክስ ትኸፍለሉ ኢኻ ኣብቲ ሮት IRA ግን ቀዲምካ ታክስ ትኸፍለሉ ብድሕሪኡ ግን እቲ ታክስ ፍሪ ዝኾነ ገንዘብ ኣውፂኻ ክትርባሕ ትኽእል ኢኻ ማለት እዩ ሕጂ ብስፍሕ ዝበለ እቲ ዕድመ ሊሚት ኣብ ዘሎ እቲ ወዲ ክንደይ ዓመት ኮይንካ ክንደይ ገንዘብ ክተቐምጥ ትኽእል ኣብ 401k ኣብ ትራዲሽናል IRA ስክሪን ፅቡቅ ራይኩም ኣሎ ገሪ ፅቡቅ ኣሎ ደስ ኦኬ ክንዕብዮ እውን ንኽእል ኢና እንድሕር ክሳይደ ድሓን ፅቡቅ ተሎ ምናልባት ሃራይ ድሓን ፅቡቅ ኣሎ ኦኬ ፅቡቅ ሕጂ እቲ እንታይ ኢና ንገብር ዘለና ማለት እዩ እቲ ፍልልያቱ ቁርብ ጀነራል አይዲያ ንክህልውና ምናልባት ኣብ 401k እቲ ዕድመ ሊሚት እቲ ኮንትሪቢሽን ክንደይ ገንዘብ ክተቐምጥ ትኽእል ሮል ኦቨር ኦፕሽን ኣለካ ድዩ የብልካን ናበይ ክትሰጋገሮ ትኽእል እቲ ታክስ ትሪትመንት እንታይ ይመስል ኣብ 401k ፕሪታክስ and withdrawal are taxed ይብለና ኣሎ ሕጂ ዊዝድሮ ክንገብሮ ከለና ታክስ ከም ንኸፍለሉ 401k የርእየና ኣሎ ማለት እዩ ሕጂ ብዙሕ ተመሳሳልነት ኣለዎ ምናልባት ኣብቲ ክንደይ ክተቐምጥ ትኽእል ንዓመት ፍልልይ ክህልዎ ይኽእል ኣብ ትራዲሽናል IRA ኣብ 401k ሕጂ ኣብ IUL ወይ ከዓ እዚ ላይፍ ኢንሹራንስ እንድሕር መፂና ግን there's no age limit መብዛሕትኡ ግዜ ከዓ ክንዲዚ ገንዘብ ክተቐምጥ ኣለካ ዝብል ሊሚት የብሉን ምናልባት ኣብ ሮል ኦቨር ኣብ ምግባር ዝተፈላለየ ዓይነት ኮፍካ ምስ ላይፍ ኤጀንት ተዘራርቦ ዝግባእካ ነገር ፍልልይ ክህሉ ይኽእል ይኸውን ግን ብዓብዪ ግን ኣክሰስ ናይ ገንዘብካ ሕጂ ኣብዚ ትፍልልይ ደሎ ገንዘብ ክተውፅእ ተኮይንካ ኣብ 401k ወዲ 59 ፍርቓን ክትከውን ኣለካ ተዘይኮይኑ ቅድሚኡ ገንዘብ ተውፂእካ 10% ፔናልቲ ኣለካ ማለት እዩ ኣብ ትራዲሽናል IRA እውን ከምኡ እዩ ኣብ IUL ክንመፅእ ከለና ግን ገንዘብካ ኤኒታይም ኣክሰስ ክትገብሮ ትኽእል ኢኻ ማለት እዩ ካሽ ቫሊ ክሳብ ዝሃለወካ ስለዚ ብሕፅር ዝበለ ቁርብ ነዚ ጀነራል አይዲያ ንክህልወና ኣብ 401k ሴፍቲ ሳምታይምስ ኢኮኖሚ ሃይ ይኸይድ ታሕቲ ይወርድ ኣብ ትራዲሽናል ከምኡ ኣብ ሮት IRA እውን ከምኡ ማለት እዩ ምክንያቱ ውሕስነት የብሉን ከምዚ ንሪኦ ዘለና ብዙሓት ሰባት ፅቡቅ ገንዘብ ነይርዎም ሕጂ ኮቪድ ምስ መፀ ብዙሓት ሰባት ገንዘቦም ታሕቲ ክወርድ ነይሮም ብዙሕ ነገር ትርኢ ማለት እዩ ኣብ IUL ግን ሴፍቲ ኣለዎ ማለት እዩ ምንም ዘስጋኣካ ነገር የለን ኣብ ዕቤት ተመፂና 401k ሳምታይምስ ዕቤት ኣለዎ ሳምታይምስ ታሕቲ ይወርድ ትራዲሽናል ከምኡ ሮት IRA ከምኡ ኣብ IUL ግን ከምኡ ይኮነን ኩሉ ግዜ ዕቤት እንዳረኣየ ዝኸይድ ፅቡቅ ሲስተም እዩ ማለት እዩ ኣብ 401k ገንዘብና ናይ መንቅስቃስ ትኽእሉና እቲ ሊኩዊዲቲ ኣብ ትራዲሽናል ክልቲኡ የለን ምናልባት ሮት IRA የስ ገንዘብካ ተንቀሳቀስ ትኽእል ኢኻ IUL እውን ከምኡ ማለት እዩ ኣብ ታክስ ፍሪ ተመፂና 401k ታክስ ፍሪ ይኮነን ትራዲሽናል IRA ታክስ ፍሪ ይኮነን ሮት IRA ታክስ ፍሪ እዩ IUL ታክስ ፍሪ ኖ ሊሚትስ ሊሚት ኣለዎ 401k ትራዲሽናል IRA ሊሚት ኣለዎ ሮት IRA ሊሚት ኣለዎ IUL ሊሚት የብሉን ሊቪንግ ቤኔፊትስ 401k ሊቪንግ ቤኔፊት የብሉን ትራዲሽናል IRA ሊቪንግ ቤኔፊት የብሉን ሮት IRA ሊቪንግ ቤኔፊት የብሉን IUL ሊቪንግ ቤኔፊት ኣለዎ ሕጂ ብሕፅር ዝበለ እዚ ይመስልቲ አይዲያ ናይቲ ጀነራል ኣለዎ ዶ ገሬ ኣለና ደስሓን ወፅየ ፀኒሐ ድየ ምን ኣይወፅኻ ኣነ እቲ ስክሪን ክስታይ ክኸውን ኢለ ፍሪ ስፔስ ይበካ ፀኒሐ ኦኬ ስለዚ ጀነራሊ እሱ ይመስል እቲ ፍልልያት ኣብ መንጎ 401k IRA ሮት IRA ኣብ IUL ዘሎ ፍልልይ ሕጂ እንታይ ኢና ንገብር ዘለና ጀነራል አይዲያ ክህልወና ኢንፎርሜሽን ብዙሓት ኣብ ስራሕና 401k ኣለና ግን ረብሓታቱ
مفلاطو صبغي تزلو نيجاتيف نجار ويكا علوتاو نجار مفلاط كات صبغي مالتي كمون عب traditional IRA ويكا روث IRA جنزب نتو سبات نفلتو توينا صبغ زجنتهم زي فلتو سبات صبغ حاجة سكون خليو بزبل أمنتنا خمسين قبل لنا مالتي. Okay. So كمتي تبلنايو at the end of the day saving money نعنا مالتي. So أبناي life insurance كنقول كلنا ويكاتي ناي أبناي سرحنا نحسب أين فلت أنينا ترايس إدنا نسرحنا زي 401k ذكاء لهرنا سرحنا خوينسي كاب سرحنا نروح بس جبنا لهر سرحنا زخفل لنا خوينسي كنقبر زجبنا نجارات نتاعي maybe زبز حساب أي فلتان سوري سرح جن لهر أنا كاب سرحة قرات زجبرنا خوينسي تاعنا خفلو زخل البرسنتاجين ويسرحي كخفلو زخلو برسنتاج أبزي في الليات نتاعي ودرس حاولنا. اوكي حجتي اتفلليات ناي 401k انتايو تي سكريني رتل على سكريني يرى اوكي حجي مجمرة كلمة سامقلاتي اوكي دحان ولا زي خمسة دحار من الوقت حجزنا زخيل حسب اللومو نخردع نغلب بزبلقن أبي 401k زي مثل على ذا cost of deferring taxes ترى على ذا screen قري ترين لادس نسمع له هو screen ترى كلا يا يرى ذا cost of deferring taxes تبل يا أوكي تبو حجي انتايو معاملت كندزاك الجنزب 10,000 عندنا جنزب نقمت علنا إذا عجب 401k مالتي using tax deferred account ويكا 401k تي من 3 عامت after كامباني سريح خانة بالحجي عامت أوقع 10,000 عندنا تخفل على التي tax bracket يصير كل 10% لذا annual tax deferred كبابي كل 200 جنزب سيف تقبر على خنا عامت مالتي كي كفلكا حجي at the end of the 3 عامت سوسان شدشتنشح deferred غير كويكا كي كفلكا مالتي 3 عامت كل 200 نعامت سيف ندا قبر كتكيس كان لخاسي كباب سوسان شدشتنشح جنزب سيف غير كان لخاسي حجي 401 كمالتي حجي ازي 3 عامت سيف مسقبر كا أمود داتا عامتاوي ودي أفتي تاكس أفتي انتاي بحال أفتي ريتاير دخون كلا عامت كتوت خلها عامتاوي 7 كل تنشح جنزب كتوت خمت خيل يرينا ماتي حجي تاكس براكيت كندي 20 كل 10% حجي كندي تخفل لها مالتي عامتاوي 15 تشح تاكس تخفل لها كابزن 7 كل تنشح 7 كل تنشح عامتاو هو هذا كاز قبوسي كابا مجمرة 20 كل 10% مي ناس جيرهم 15 شحوت يوم نعاها 56 شحو خلونا عامت مالتي حجي اب 25 عامت كندي كفيل كالها مالتيو قري حوي زين زرعنين 398 تنشح جنزب كفيل كالها مالتي تاكس راي حجي رايو ابزي 66 شح سيف كتقبر كتبسي كندي جنزب تخفل على خافتر طروتا غزيخا 398 تنشح حجي من ربح له بزي تنات كان بعر تنربحنات كا ريزو كله ازغيح نريو دلنا اتي سخا تاكس تخفل كا يدو ناي اب ريتايرمنت غزيخا مالتي ازغيح بملوسي سخا خطربو حزق باكا جبخا خا تسقبو جن تاكس استخفل مالتي تا قتل يا خا تسوسان شدش خا جنزب سيفز جبر كايا اب تنداسر حخا خلخا سيفز جبر كايا مالتي حجي خابزن كلتين من تربيحو ابزين كلتين قرحاوي تي تخفله دل خاي زربح زلو دار موست تاكسين هر قبر تخفله اللي خات زبازها خافتي انكامناتك لازم مني تاكس زوسد is it the insurance or the government government كابنا يسرح كاسنا زخونه يزي
هو جن كابو دوموس كاي جنزب كاي اوكي اجيت تسب زي الرأي وينابز جنو صدلا سب زي ريو تسبسي جنزب سيف قبرالو خن ريتايرمنت طروت ايلو ز حسبو جن بدحريو من يزربح نمرأينا حجي زي لنا ماتي اوكي نعامت كلتش حن كلتا ميتن سيفا غيركاسي افتر طروتا غزي خاغن 15 عام تخفل الله سلازي حجي عم مجمر على مخفلت حشني ولا سافت طروتا غزي تاكس مغنياتو سوسان شديشن شح سيف كغبر كبسي 400 شح ገንዘብ لوز غيره مالتي ابزيفت ناي سراح غزي 30 عام كسرح خلو 66 ገንዘብ 66 ገንዘብ سيف كغبر كبسي 400 ገንዘብ تغيره لوز غيره تتوكلنيا ገንዘብ زين زن 400 ገንዘብ كا معاسين زدليان ندحراينا حجر طروتا كوص خلو سلازي من يزرب حدو لخا ب 401k نحنا دينا ولا غفرنمنت بعلنا نملسو مالتي لذي بصفح زباله ويكا بجنرال ايديا نزي يمثل سلازي خابز وصينا كمي غيرنا نحنا مور كنربحالو نخيل ገንዘብ ويكا نحنا مور افت طروتا غزينا كنرخبو نخيل ገንዘብ كمي غيرنا سيستم نمعبل زبل حسب هي مالتي سوفلي زيان نشتي اكسبلين غيرات خونتنا مو صراحه اصلا دول قناتات يا تبات عابي في اللي كافتي ندحر كندو نتاكس نخفل كوينا افتي برايفت كنقول زغبا انا انتي في اللي كندو تاكل ندحر في اللي رخينا بناي بسرحنا زمصنا ناس افتي برايفتلي بعلنا كنقول زغبا انا انشورانس ناتو انشورانس كنتاي اوكي حجي ابتي نحنا كنرخبو نخيل ربحاتات من البات حجي تاع عنتو يقلص ادلي زنوركو نعا خبره خفتني سكرين شير قبرالو يا اوكي حجي ابز خلت سبات كنوسدينا حدا سب اوكي بانك صبو سلو زخونه سلو زامن من البات هينوك ندق اي صبح نخو غله ነገር ተጋጠመይሉ 40 ገንዘብ سيف غيرلو نبلو هينوك عبد التسلس عمدي أو 4 عمدي سريح بزخونه جن 40 حما تقاطمه قال نقر تقاطمه إيلو جنزبو سيف غير له مالتي alright أمانكا حمش تيمي تغرشي ورحاوي نابت ناي ريتايرمنت ناي لايف انشورانسن مدبو جنزب انفستي قبرالو حجي أزوم كلتا سبات فلالينا هنريهم كلنا هينوك 40 ገንዘብ ገይሩሎ ግን ጽባሕ ንጎ ገለ ነገር አጋጢሞ ንበልኒ ሄኖክ ገሬ ሕጂ እቲ ባንክ እንታይ ይኽህቦ ተን 40,000 ዘቐመጠን ገንዘብ ጥራይ ይኽህቦ ምናልባት ኣብ ፀገም ተወዲቑ ሓሚሙ ክሰርሕ ዘይክእል ድሕሪ ኮይኑ 6 ወርሒ ዓመት ወይ እውን ዓብ ሕማም ክፍውስ ዘይክእል ካንሰር ድዩ ካልእ ዝተፈላለየ ስትሮክ ድዩ كبيد نجارات كسر حزيك النجارات اللي قاعد يموسي بنك خافتنا 14 زقمة حليفهم زهبو نجار الله دي سنة تنجنزبو مالتين طبعا بس ولد غير تزي تيو مالتي انت زي وليد له مالتي هو ناي بنك ولد 0.01% which is 1% هنا يكون سلازي 14 ገንዘብ قميتك ኣብ ዓመት ክንደይ ገንዘብ ከይትረክብ ኢኻ ኣደና 4 ቅርሺ እውን ትረክብ ዶ ምክንያቱ 4% 1% ኣይኮነን ዝህቡኻ 0.01% which is 1% ኣይኮነን ሕጂ እዚ ክርዳእና ኣለዎ ባንክ 4 ቅርሺ እንድሕር 40 ዝህቡኻ ኣለዉ is nothing ወላ ሓንቲ ትረኽቦ ነገር የለን በኣንፃሩ እንድሕር ኣነ ኣማን ርኢናያ ግን ኣማን ግን 40,000 ገንዘብ ኣይኮነን ኢንቨስት ገብር ዘሎ 500 ቅርሺ ወርሓዊ ኢንቨስት ገብር ዘሎ ማለት እዩ ኣብ ዓመት ክንደይ ክኾን እየን ከባቢ 6,000 እዋ ሕጂ ሞር ገንዘብ ሴቭ ገይሩ ዘሎ ሄኖክ እዩ ኣማን ግን ዋይዝሊ 500 ጥራይ ወርሓዊ ዘቐምጥ ዘሎ ማለት እዩ ስለዚ 40,000 ገንዘብ ሴቭ ንምግባር ብዙሕ ግዜ ኣይከድልዮን እዩ ግን ዋይዝሊ ግን ዘን 500 ቅርሺ ግን ኣብ ሂወቱ ከምፅኦ ዝኽእል ኣፍልሊ ግን ኣብዚ ክንርዳእ ንኽእል ኢና ማለት እዩ ስለዚ
ሓሙሽተ ሚእቲ ቅርሺ ወርሓዊ ክቐምጥ ከሎ ምናልባት ኣብዛ ሰዓት እዚኣ ገለ ነገር ተዘጋጥሞ 87,000 ገንዘብ ኣብ ኢዱ ክመፅእ ከሎ ኣብቲ ገለ ዓይነት ሕማም ከጋጥሞ ከሎ ክረኽቦ ዝኽእል ረብሓታት ግን ኣብቲ ተርሚናል ኢልነስ ካንሰር ይኹን ስትሮክ ካልእ ሕማማት ክጋጥሞ ከሎ 183,000 ገንዘብ ናብ ኢዱ ይመፅእ ምናልባት ክሮኒክ ኢልነስ እዚ ከዓ ምናልባት ክሓዊ እንድሕር ተስፋ ኣለዎ ክሳብ ዝሓዊ ወርሓዊ ክንዲዚ 3,200 ቅርሺ ገንዘብ እንዳሃብዎ ፀንሑ ክሪቲካል ኢልነስ እንድሕር ኣጋጢምዎ ከዓ ኣብኡ 172,000 ገንዘብ ይሂቦም የጣይስዎ ክሪቲካል ኢንጁሪ ከዓ ከምኡ 172,000 ገንዘብ ሂቦም የጣይስዎ እዚ ኣልዚመር ዲዚዝ ዝበሃል ከዓ ከምኡ ሕጂ እዚ ሊቪንግ ቤነፊት እዩ እዚ እምበኣር ገና 500 ምናልባት ድሕሪ 2 ወርሒ ክኸውን ይኽእል እዩ ድሕሪ 2 ወርሒ ላይፍ ኢንሹራንስ ምእታው ክኸውን ይኽእል እዩ ግን እዚ ኩሉ ገንዘብ ይዋሃቦ ሕጂ እዚ ንምንታይ ውሒዱ እዚ ንምንታይና ውሒድናዮ እቲ ካሽ ፍሎ ከምዚ ዓቢ ጌርና ስለ ዝሰርሕናዮ ኣብዚ ሕጂ ናይ ሰብዚ ሽሙ ሓቢአ ኣለኹ ግን ክሰርሓሉ ከለኹ ሞር ካሽ ፍሎ ምክንያቱ ፅባሕ ንጎ ቢዝነስ ክኸፍት ዝደሊ ሰብ እንድሕር ኮይኑ ንደቁ ኮሌጅ ክሰድድ እንድሕር ዝደሊ ኮይኑ ገንዘብ እንዳዓበየ ክኸይድ እንድሕር ደሊ ኮይኑ ስትራክቸር ትገብሮ ማለት ሕጂ ከከምቲ ናይቲ ሰብ ድሌት ጌርካ ስትራክቸር ጌርካ ትሰርሖ ግን ሓይሉ ኣብቲ ካሽ ፍሎ ስለ ዝገበርናዮ ኣብዚ ሕጂ 187,000 ግን ክሳብ 300,000 500,000 700,000 ንርኢ መብዛሕትኡ ግዜ በዚ ገንዘብ እዚ በዚ 500 ዲፐንድስ ኣብቲ ጥዕናኻ ዲፐንድስ ኣብቲ ናትካ ተኣሽው ማለት እዩ ዕድሜኻ ዕድመን ጥዕናን ወሳኒ እዩ ግን እቲ ቢዩቲ ናቱ እምበኣር እቲ ብቐጥታ ንዓኻ ክረብሓካ ክእል እዩ ዝበልክዎን እዚ ማለት እዩ እዚ ኩሉ ረብሓታት መቸም ሄኖክ ኣይረኽቡን እዩ ሄኖክ እንታይ ዝረክብ 40,000 ሕጂ 40,000 ኢልና እምበር ዋላ ድሓን 5,000 ዋላ ባንክ ዘለዎ ሰብ ግን እዚኣ ፅባሕ ንጎ ገለ ክትኮነኒ ኢሉ ዝሓሰበ ሰብ ዋላ ኤግዛምፕል ተጠቒምና ሴም ቲንግ ካብ 5,000 ኣሚን ካብ ባንክ ገለ ነገር ክተምፃለ ኢልካ ምእማን ከም ኣማን ኮይንካ ወርሓዊ 500 ቅርሺ እንዳቐመጥካ ክትከይድ ከለኻ እዚ ኩሉ ረብሓታት ተጠቕሊሉ ናባኻ ይመፅእ ገለ ነገር ከጋጥመካ ከሎ እንጂ ገሊኡ ስትሮክ ክኸውን ይኽእል ገሊኡ ካንሰር ክኸውን ይኽእል ገለ ክኸውን ይኽእል ገሊኡ ከዓ ምናልባት መኪና እንዳዘወርና ሓደጋ ይጋጥመና ወይ ገለ እንዳገበርና ሕጂ ካብቲ 6 ምንቅስቃሳት ንገብሮ ምብላዕ ምስታይ ምድቃስ ሽንቲ ቤት ምኻድ ሻወር ምግባር ዝኣመሰሉ ነገራት ካብኣተን 2 ነገር እንድሕር ጎዲለን እዚ ዝንሪኦ ዘለና ኩሉ ረብሓታት ሊቪንግ ቤኔፊት ይወሃበና ማለት እዩ ስለዚ ከምዚ ዓይነት ረብሓታት ስለ ዘለዎ ምናልባት ኮንሲደር ምግባር ፅቡቅ ማለት እዩ ሕጂ ኣብዚ 2 ነገር ክንሪኦ ዝግባአና እንታይ እዩ ጎኑ 2 ዓይነት ላይፍ ኢንሹራንስ ከም ዘሎ ምፍላጥ ኣገዳስነት ኣሎ ማለት እዩ እቲ ሓደ ተርም ክኸውን ከሎ እቲ ሓደ ከዓ ፐርማነንት እዩ ማለት እዩ ሕጂ ኣብቲ ተርም እንድሕር ደኣ ከይድና ምናልባት እቲ ንሕና ክንረብሖ ንኽእል ነገራትን እቲ ጎዳኢ ዝኾነ ነገራትን ምርኣይ ምናልባት ሓጋዝ እዩ ስለዚ ለሰይ ሄኖክ እንድሕር ደኣ ተርም ላይፍ ኢንሹራንስ ኣለዎ ኣማን ከዓ ፐርማነንት እንድሕር ደኣ ኣለዎም ምናልባት ናይ ተርም ምህላው ረብሓታት ሓደ ነገር እንታይ እዩ ሕሱር እዩ ውሑድ ገንዘብ ጌርካ ብ50 ቅርሺ ድዩ ብ70 ቅርሺ ድዩ ብ100 ቅርሺ ድዩ ጌርካ ካቨሬጅ ክትረክብ ትኽእል ኢኻ እዚ ምናልባት ክሳብ 700,000 ወይ ከዓ 1 ሚልዮን ገንዘብ ክንረክብ ንኽእል ኢና ማለት እዩ ብውሕድ ገንዘብ ካቨሬጅ ክንረክብ ንኽእል ኢና እቲ ካልእ ጥቕሙ እንታይ እዩ ክሳብ ገንዘብካ ዝኸፈልካ ወርሓዊ እቲ ካቨሬጅ ኣለካ 700,000 ድዩ 1 ሚልዮን ድዩ እቲ ካቨሬጅ ኣለካ ማለት እዩ ከምኡ እውን ሊቪንግ ቤኔፊት ኣለዎ ክንደቲ ብዙሕ ኣይኮነን ምክንያቱ ብዙሕ ስለ ዘይትኸፍል ግን መጠኑ ዝኣታሽሙ ዝበለ ገንዘብ ኣለዎ ማለት እዩ ሕጂ እቲ ኮንስ ናይ ሄኖክ ተርም ላይፍ ስለ ዝሓዘ እንታይ እዩ ምናልባት ለሰይ ን10 ዓመት እንድሕር ደኣ ድሓን 20 ዓመት ኢሉ እንድሕር ደኣ ገይሩ ሄኖክ ን20 ዓመት ተርም ዝደሊ እንድሕር ደኣ ኢሉ
عسران حدا عامت مسبت زغلو 700,000 زنبرو ويكا 1 مليون زنبرو كافرج أما يعطو مالتي هجي عسرا عامت مولو جنزب كفل نيرو 100 قرش دا 150 300 كفل نيرو سي عسرا عامت مس حلفت عسرا عامت مسكونت تتجنزبو كله ركيسو باراماتي معناتو ترم قوميو expiration date አለው permanent ቅድሚ ከፓርማኻነ ካልእ መጉዳት እንታዩ እዚ ኩሉ 100 200 ቅርሺ ንወርሒ ክኸፍሎ ዝፀንሐን 20 ዓመት ገንዘብካ ኣይምለሶን ተረዲኹምኒ ሕጅስ የስ ሕሱር እዩ የስ ክሳብ ዝኸፈልካ ካቨሬጅ ኣለካ የስ ሊቪንግ ቤኔፊት ኣለካ ኢቭን ዶ ብዙሕ ኣይኮነን ግን በአንጻሩ ከዓ 10 ዓመት ኢልካ ኣብ መበል 11 ዓመት እዚ ኩሉ 1 ሚልዮን ይኹን 500,000 ይኹን ዝነበረካ ካቨሬጅ ከም ዘይነበረ ይኸውን ይውዳእ ማለት እዩ ኣማን ተርኢናዮ ብኣንጻሩ ግን ፐርማነንት ወይ ከዓ IUL ኢልና ንፅውዖ ኢንዴክስ ዩኒቨርሳል ወይ ከዓ ኢንዴክስ ፍሌክሲብል ወይ ከዓ ፍሌክስ ኢንሹራንስ ማለት እዩ እዚ ላይፍ ታይም ካቨሬጅ ኣለካ 10 ዓመት ኣይኮነ 20 ኣይኮነ بهوت كساب زلخا نسخا كافرج على كمات قلنا انت رابحه تركب كاش فلو كم زحجا قديمنا نريد صنحنا كاش فلو من اربعه نسخا 20 عمد 20 شعترا كيف الكاتون تجنزب كاغن نا 400 شحال يغير اللي زغلنا قدلو مغنيات خمسه قديمنا نريد صنحنا ولا 500 تخفل دامبر تي كاش فلو زينا نبلنينا مالتي حجب زهريكم صنيح نيره كاش فلو مالتي زغلو كاش فلو سلا زلو ينبر እዚ ሰብ እዚ 183,000 ገንዘብ ዝኣከቦ ስለ ዘሎ ይኮነ ኣብ ካልኣይ ወርሕዲ ኣብ ሳልሳይ ወርሕዲ ዝኮነ ነገር ተጋጢሞሲ እዚ ገንዘብ ክመጽ ከሎሲ እቲ ካሽ ፍሎ ዝህበና ሓይሊ ማለት እዩ ወይ ከዓ እቲ ገንዘብና እንዳ ዓበየ ይኸይድ ውዕል ከዓ ስለ ዘለና ምስቲ ላይፍ ኢንሹራንስ ዝኩሉ ረብሓታት ክንረክብ ንኽእል ማለት እዩ እቲ ገንዘቡ ከዓ ታክስ ፍሪ ሊቪንግ ቤኔፊት ኣለዎ ታክስ ፍሪ ዝኾነ ኢንቨስትመንት ኣለዎ ታክስ ፍሪ ዝኾነ ኢንካም ከዓ ኣለዎ ማለት እዩ ካልእ ኣማን against his policy ባሮ ክገብር ይኽእል ማለት ተለቂሑ ኣውፂኡ ነቲ ገንዘብ ክጥቀመሉ ይኽእል እዩ ማለት እዩ ካልእ እቲ ሌጋሲ ክትገድፍ ትኽእል ኢኻ ንደቅኻ ማለት እዩ እስኻ ንብር ነርካሉ ተጠቂምካሉ ሲ ድሓር እውን እቲ ዝተረፍ እውን ንደቅኻ ሌጋሲ ትገድፈሉ ማለት እዩ ሕጂ እቲ ባሮ against your policy ዝበልናዮ ምናልባት ኣብኡ እንታይ እዩ ለሰይ ተኣኪቡ 50,000 ገንዘብ እንድሕር ኣለካ ዝኾነ ደቅኻ ትምህርቲ ክሰደድ ዲኻ ወይ ከዓ ትራክ ክትገዝእ ዲኻ ወይ ቢዝነስ ክትከፍት ዲኻ ዝኾነ ነገር ተደሊኻ 90% ናይቲ ገንዘብካ ወፂኻ ክትጥቀመሉ ትኽእል ኢኻ ሕጂ 50,000 ተኒና 40,000 ወፂኻ ተጠቂምካ ክትመልሶ ትኽእል ኢኻ ተደመሊስካ ከዓ ካብቲ ዘለካ ናይ 500,000 ደዝ ቤኔፊት ካብኡ ይጎድል ድሓር እስኻ ብሂወት ኣብ ዘይትህልወሉ ግዜ ንፋሚሊ 500,000 ክህቦም ዝግብኦም 40,000 ጉዲሎም ይህብዎም ማለት እዩ ምክንያቱ ንስኻ ተለቂሕካ ስለ ዝነበርካ ግን ተጠቂምካ እንድሕር ኣመሊስካ ከዓ ስቲል ትገንዘብካ ኣሎ ማለት እዩ ግን ፅቡቅ ነገሩ ናይዚ እንታይ እዩ ትልቃሕ ኢኻ ዘለካ እምበር እቲ ገንዘብካ ምዕባይ ኣይጎደለን እተን 50,000 ከም ዘለዎን ዕቤትን ዝውስኻ ኣለዋ እቲ ዓመታዊ ክውስኾ ዝግብኦ ዕቤት እንዳወሰኸ ይኸይድ ኣሎ 40,000 ኮስኻ ወሲድካ ኢኻ ግን ብልቃሕ መገዲ ኢኻ ወሲድካ እምበር ጥረ ገንዘብ ኣይኮንከን ኣውፂኻ ማለት እዩ ሕጂ ብዙሕ ረብሓታት ኣለዎ ነዚ ብዙሕ ረብሓታት ከዓ ከምዚ ጌርና ክንጥቀመሉ ንኽእል ኢና ማለት እዩ ጽቡቕቲ ደስ ሓውና እታ IRA ዝበልናያ ሰናይ ፕራይቬት ንገብራያ ፕላስ ምናልባት ውስኽቲ ተብላሳኻ ይምስል ኣኹና IRA በቃ ብውልቂ ትገብሮ ምናልባት ሰባት ኣብ ሕጂ ከም በዓል ገሬ ማለት እዩ ኣብ ትሕቲ ኣስራሒ ስለ ዘይብልካ 401 ክትጥቀማ ኣይትኽእልን ኢኻ ወይ ትራክ ድራይቨርስ ወይ ከዓ ቢዝነስ ዘለዎም ሰባት ወይ ከዓ ኡበር ድራይቨርስ ታክሲ ድራይቨርስ ኩሉ ዓይነት ሰልፍ ኢንዲፔንደንት ዝኾኑ ሰባት ማለት እዩ እቲ 401 ክጥቀሙሉ ይክእሉን እዮም ግን IRA ተጠቂሞም ገንዘቦም ሴቭ ክገብሩ ከለዮም ብልግፅ ዓቐን ኣለዎ ክንደይ ዓመታዊ ክተቐምጥ ትኽእል ከባቢ 6,000 ገለመለ ልዕሊኡ ክተቐምጥ ኣይትኽእልን ኢኻ ፅቡቅ ነገሩ ናይ ላይፍ ኢንሹራንስ ግን ልዕሊኡ ገንዘብ ኣቐሚጥካ ልዕሊኡ ክትረብሕ ትኽእል ኢኻ ሕጂ
عاري جنزب أقمت إمبر زغل زبلنا يرب حتات وسط إحنا living benefit أي بكان so ولا حمشتش 10 عمت أو جنزب أقمت أقول له أمبر قلنا living benefit كترخوا لنا حراز تدخل كوينكا أبتي جنزب كعابيلو زغيلن أبتي living benefit كترخوا لنا تخيلن بوتا خان تحت قبر زلك مالتي جنزب كهتقمتو زلك مالتي سلازي تي زبالة مجدي تي أيوة أيو إندكس يونيفرسال لايف وكا إندكس فلكسبل لايف مالتي كم ليت كاتقبرو لو مي 10 شحت قامتلو نيكست يير 5 شحت قامتلو بدحري يدل 7 شحت قامتلو بدحري يدل ولا جنزب يتقمط مخنياتو اوريدي كاش فلو ስለዘለካ كافر እንዳገበረ ይخير مالتي سمباتي أمنا كوليج فاندين زبحال ويكا أمنا دكنا كوليج زخودو ديون وي بحجين زخودو كنغبرز قبعنا ويكا كاب أبزي متأثر دلو خنتاي اوكي حجي حدا بزح غزي زريو ነገር እንታዩ ብዙሕ ሰባት ወርሓዊ 50 ቅርሺ ወይ 100 ቅርሺ ንደቆም ኮሌጅ ኢሎም ኣብ ባንክ ኣቆምጡ ይርዩ ማለት እዩ ሕጂ ኣብዚ ስትራክቸር ክንገብሮ ንኽእል ኢና ንሕና ኣብ ላይፍ ኢንሹራንስ እቲ ፋሚሊ ብምሉእ ክርባሓሉ ዝኽእል መገዲ ብምግባር እቲ ገንዘብ ክዓብየሉ ዝኽእል መገዲ ክንገብር ንኽእል ኢና ካብ 100 ቅርሺ 300 ቅርሺ ይሕይላ ካብ 100 ቅርሺ 200 ቅርሺ ትሕይል ሕጂ እንታይ እዩ ሰለስተ ደቂ ተለውኻ ወርሓዊ 100 ቅርሺ እንድሕር ተቐምጠሎም ኮይንካ 300 ቅርሺ እዛ 300 ቅርሺ ንደቅኻ ትቕመጥ ደላ ንዓኻን ንሰበይትኻን ሸፊና ንኹላትኩም ፅቡቕ ገንዘብ ክተቐምጠልኩም ከም ትኽእል እሞኻ ሌጌሲ ክገድፍ ዝኽእል መገዲ ኢና ንዛረብ ዘለና ሕጂ ናይ ሰበይን ሰበይትን ዋላ 100 ተወሲኾምላ ምስ ናይ ደቆም 500 እንድሕር ወርሓዊ የቐምጡ ኣለዉ እዞም ሰባት እዚኣቶም صباح نقول كوليج خورو خلو نتم قلعو خافت جنزب بارو غيرو انت قبل لهم خيتي جزا امين كوليج مخير زخون جنزب خفر لهم خيلي كوليج زي كويد تخينم كا جزا داون بيمنت مخفلي افت جزا نتقمطو كاو جنزب اوصيم جزا جزيوم اتجزا يكاري تم دكم سون كوينم كا قرب اتجزا ايكويتي بيلد حساب زغبر او بمصنح دقناسي بتمرت ترايدي كونه كم يجرم حقوسات كوين حقوتي كلهم زخيل مقدي انت خن حقوسهم مالتي حجي اذا حيلي يهبنا مالتي تجنزب نحنا نقبو حيلي يهبنا منالبات ناي كوليج تاشو مقبري مدابات علو تاكس كودس علو ناي قولعو جنزب مكبجن اتوم قولعو تمرت تدري كوينهم تجنزب كتقومل سلازي زخيل مع ريستريكشن علو حجو سو ادفايز يقبرنينا معناته إنه كوليج تدي كويدام تجنزب تقوم عليه تخلني خا تي ناي government كود 5 بعد 401k I think 59 دي قال لازم بهالكود سعجي بزح ندقي بزح عبيد كنت زقبا عبيد يريني كنت تعاطف له هي تخلني خا ازقن ندق خاطر مرت تدي كويدام بيزنس كوتو نحدا ناي بيزنس ايديا لهم نتجنزب نعرف تقوم عليه تخيلي خا جزا تزي كوين خا والحانتي جينيس مخان زي اللي نقرت له خا داون بيمنت غير كتجنزب 50 شري 60 خا وطي خا جزا جزي خا تجزا 5 كاره غير كا قرب جزا رسم كي إلهم هيوتن كل وطلو زكول اف دغتات كتخفتلهم تخلي خمت لازم بزح ነገር ይዝሕግዘካ እዚ ክንብል ከለና ሕጂ ጎን ጎን ግን ብሙሉ እዚ ፋሚሊ እንታይ ኮይኑ ለማለት ፕሮቴክት ኮይኑ ለ ኣብ ባንክ ተዛኣትዋ ዘን ሰለስተሚት ወርሓዊ ግን እቲ ፋሚሊ ፕሮቴክት መኾነ ድዩ ናይ መኾነ ولا سلسلة ورحاون دعمت كا نحن أخذ كا 30 شحن تقميتن سزغل نقدر تقاطي مثل ب30 شحن فتح تغل شي قريل أبوها قالت تقاطي مو 30 شحن نعخذني في الأخير على نبر حنطة تقول تقولين قال تقاطي مو نقول تفهمي كتكم بزغل ما قد غيرنا ستراكشر نحن غيرنا يجن إذا كنريت أن حنا كساب زحاوي مش تشحدي شوعات تشحدي ورحاون تقبله كده إحنا لزغل ما قدي ستراكشر نقبر ويكا خمس كبيت حمام اي غبرو اي بلو كانسر ستروك كال خبت حمامات كحوزي كل نجر نحدا قاطيمخا بمولو تخلت 100 شح 300 شح ويكا 500 شح جنزب وطيو نتي فاميلي ريكفر مقبري سو بعلون حكمنا نحدا زدلي خوينو اب ليفين اب اسيستنس جزام توزدلي تخوينو كوتاس زي ناتكا زي كونس خزي اكب كاي جنزب صباح نغو كراب حكا خطقمكا زخل مجدتات علو مالي حجاب زغول حنت خطا قصاز دلغن زغول 10 عامت ولا جنزب اغمت نيركا اب لايف انشورانس
كوتسي عيدل نتيلكا لسه بعشرة عمت 20 جنزب من حدا سيف جيركا أمين تخفل نيركا خوينكا 20 مسولو ديزوها بك حجسي قري حجسي ناي مكينا كلتا سميتي نعور حن حدا تخفل على 20 عمت كفل نيركا جنزب خن ملسل كانت أي مرسلين مرتبو نير حدا كم زي مرسل كاتفلت إخا برانك خونا لو ترايخا تبل جن كوم تزهلو حسبهم عارف ندي سبت حقوس مقبره حجي لايف انشورانس كذا سيم تيني كوم يقولوا كان مزيم جن اب لايف انشورانس كن اذا كله كفل نيركا اذا كله 10 عامت ملو قال كانسر تقاطمك ستروك تقاطمك وي حدا قاطمك خسر زيت خلاف تكون الاوان اذا كله كافرج نيركاسي وحسنت نيركاس 10 عامت ركيسه بارخو وصين حدا الكاس نو انك 10 ገንዘብ مسولو دي لما يمزوبخ ስለዚህ እንታይ ና ያሉ ዝንገብር ገሌና እኮ 40 ገንዘብ ሴቭ ገርና አለና 40 ተእቲና ያኮ ንዝመጽሉ ለዓመታት እኮ ጸይራት ናት ከይት ትኸለ ሳር 20 ገንዘብ ዘቀመጥና 10000 ገለ ነገር ተጋጠመ 10000 5000 ላይፍ ኢንሹራንስ እቲኻ ግን ደቂስካ ተሓድር ጽባሕ ንጎስኻ ወላ ብህይወት ተዘይሃለኻ ደቀይን ሰበይተይን አብይ ሰባይ ወድቁን እዮም መበገስ ዝሆን ኣለዎም ሞርጌጅ መክፈል ዝሆን ገንዘብ ኣለዎም ኣብ ክራይተን ይረብካ ኦኬ ካብዝ ክራይ ወፂኦም ገዛ ገዚኦም ህይወቶም ከም ማዓራሪሩ ዝኽእል መገዲ ፈጢረሎም ኸይድ ኣሎ ኺልካ ወስኻውን ጽቡቕ ድቃሲኻ ትድቅስ ሰበይቱን ከም ማለት ገለ ነገር ክገብር እዚ ናይ ሰባይ ሰበይትን ሓላፍነት ሰበይትኩም ላይፍ ኢንሹራንስ ክትኣቱ ኣለዋ ሰባይ ላይፍ ኢንሹራንስ ክትኣቱ ኣለዎ ምክንያቱ ክልቴና ሰበይቲ ተጎዲላ ካብቲ ገዛ ነቲ ሰባይ ዓብ ጾሪ ሰባይ ተጎዲሉ ካብቲ ገዛኻ ነታ ሰበይትኻ ዓብ ጾሪ ስለዚ ከምዚ ጌርና ስትራክቸር ጌርና ኣማዓራሪና ሰሪሕና ነቲ ፋሚሊ ፕሮቴክት ክንገብሮ ንኽእል መገዲ ክንገብር ንኽእል ኢና ምናልባት መብዛሕት ግዜ ኣነ ዝጥቀሞ ሰበይቲ ዘይትሰርሕ ተኮይና ሰብኣይ ዝሰርሕ ተኮይኑ ንሰበይቲ ተርም ንገብር ከባቢ 500,000 ወይ 700,000 ውሕድ እዩ 34 ቅርሺ ትኸፍል ግን ኢንኬስ ገለ ተጋጢምዋ ነቲ ፋሚሊ 700,000 500,000 ይወሃቦም ነቲ ሰብኣይ ደቁ ይሁን ንምምሕዳር ይኹን ዝኾነ ነገር ሰትል ንምግባር ነገራት ንምምዕራራይ እቲ ገንዘብ ሓጋዚ ይኸውን እቲ ገዛኻ ኣይጉዳን እቲ ሰብኣይ ሰርሕ ተኮይኑኻ ነቲ ሰብኣይ IUL ብምግባር ኢንቨስትመንት ምክንያቱ ኣታውናቱ ፕሮቴክት ክግበር ዝግብኦ ኢንካም ፕሮቴክሽን ዘድልዮ ናይቲ ገንዘብ ዝገብር ዘሎ ኣካል ስለ ዝኾነ ክልቲኦም ሰሪሖም ዝኣትዉ ተኮይኖም ከዓ ዝጥዕም ነቲ ፋሚሊ ክጥዕም ዝኽእል ምስቲ ጎል ናቶም ዝተሓሓዝ ልዕሊ ኩሉ ግን እዚ እንታይ መሲልካ ገሪሓዊ እንታይ እዩ ጎልካ እያ ተቐዳሚት ኣነ ኣድቫይዘር ጥራይ እታ ውሳኔ ግን እቲ ፋሚሊ ዕላማ ናይቲ ፋሚሊ እንታይ እዩ ክወቕዖ ዝደሊ ሽቶ ኣለዎ ዶ ጽባሕ ንጎ ብዛዕባ ሪታይርመንት ይሓስብ ዶ ሕጂ የማን ፀጋም ምርኣይ ከድልየና እዩ የማን ፀጋም ተሪእና ኣለዉ ሪታይር ዝኾኑ 500 700 ወርሓዊ ዝቕበሉ ከምኡ ዲና ክንከውን ደሊ ጽባሕ ንጎ ሕጂ እዞም ሰባት ተተሓቶም ነርካ ዋይተ ዝፈልጥ ነረሲ ቀደም እንታይ ምገበርኩ ኢንቨስት ምገበርኩ እብልኻ ማለት ሽዑ ተዝሕተቱ ነይሮም ግን ኣይመሓሰብዎን ያንግ ከለኻ መንእሰይ ከለኻ ሓይሊ ከለካ ሰርሕ ከለኻ ኣይትሓስቡን ኢኻ ኣይትደልን ኢኻ 100 ቅርሺ 200 ቅርሺ 500 ቅርሺ ወርሓዊ ካብቲ ኣካውንትካ ጎዲሉ ክትሪኢ ትደልን ኢኻ ነቲ ባንክ ገንዘብና ንማሃባ ኣብኡ ንምቕማጥ ግን ምንም ኣይመስለናን ማለት እዩ ስለዚ እዚ ነገራት እዚ ምናልባት ቁርብ ርድኢት ንክህልወና ይሕግዘና ይኸውን ኢለ ይሓስብ ካልእ ሕቶ ኣለካ ድዩ ገሪሓዊ ጽቡቕቲ ከም ተረዳእኒሲ ገንዘብካስ ሴቭ ዝኸውን ዘሎ እምበር ኢስ ኖት ጎይንግ ኖዌር ኣት ዘ ኤንድ ኦፍ ዘ ዴይ ዩርማኒ ኣብ ዝደለኻዮ ግዜ ንበል ኣብ ጽቡቕ ግዜ እንድሕር ክትጥቀመሉ ደሊኻ ወይ ኣብ ሕማቕ ግዜ ገንዘብ እዚ ክትጥቀመሉ እንድሕር ደሊኻስ ኣውፂኻ ክትጥቀመሉ ተኽእሎታት ኣለዎ ማለት እዩ ከማን እዋ ሕጂ ብልቓሕ መገዲ ክተውፅእ ትኽእል ኢኻ ብልቓሕ መገዲ ከባቢ 9% ናይቲ ካሽ ፍሎው ነቲ ገንዘብ ዘለካ ካሽ 9% ኣውፂኻ ክትጥቀመሉ ትኽእል ኢኻ at the end of the day ወላ ሕጂ ቁርብ ግዜ እንታይ ይብላነ ሓደ 10 ዓመት ግዜ ክትህቦ ኣለካ ኣውፂኻ ክትወስዶ ትደሊኻ ማለት ኩሉ ማለት እዩ መታን ዕብየት ደልዎ ክኾነልካ ከከም ዓቕምና ከዓ ገሌና ሕጂ ጽቡቕ ገንዘብ ንሰርሕ 30,000 40,000 ዓመት ገንዘብ ንሕዳና ንኽእል ኮይና ድሕሪ 4 ዓመት ምናልባት ሓንቲ ጽቡቕ ዕድል ትረክብ ንስኻ ገዛ ክትገዝእ ትደሊ ብሕሱር ትረኽባ ወይ ቢዝነስ ክትገዝእ ትደሊ ብሕሱር ትረኽባ
شعو 9% حجة خباب خلتي 100 شقلت أكيد له سلز خباب 280 شحسي بلغ حاوتي خا ولا ما خاوقي خاطر ملص تخيل خاطر دي ماليسكا خاطر سقم يقولون تجنزب كاستيل يعب له صباح نقول نسخة بهو تابزيت هلولو نفاميل خا جنزب كو هابهم كله ماينس 280 شح كيرم هو مالتي تي لايف انشورنس يا تبغت يا تافل اللي تانا مكينان زلكان زيادة زلكان تبغتي من ريتات يا لايك فلاشين ماني مالتي حالتي كيت كفلاشين قاريات يا جن سيفن قبرنا لنا مالتي مسنا ريتايرمنت خنتاي دت اساس رالو ريتايرمنت تي تروتان ولا بنا عاد ناسي أوا انت سرالو أوا حجي أزي انتايو تي بزح جنزب نقوم لنا مخنيات نسنديو نعمل فور وان كي كاب دومزنا كندي بارتي وسيدو عب تروتا تبعي الجنزب زغمت أي فلتني جن كم دليتنا هنا نقبر حجي هذا سب أب كل تصومن كل تيميتي كم زوج صورن حدا جيرو 400 نور حمزة صورن حدا جيرو زين حجري هنا أب فروانكي سوسان شديشن شحاب 3 عامات كفيلكا جن كفتي سخات قوم لزقبا كا جنزب جن كندي تاكس جيرو مخا مالتي 400 شح تاكس جيرو حجي زي السيم سيستم نحنا معنا توسيدنا يا تجنزب كتاكس فري كتوزو خلها حجي the same amount أفتي أدراني the same amount كن tax free خوينا نراقب لنا يا سكريني رأيكم على يا حجي the same amount annually 10 شحن دقمة ndحدا خوينو صباح نجهو زي 400 شح نابزي توسخو مالتي سلازي 7 شح بمولو يزمت أكنا بخماتي 10 شح أيقولوني نابنت بزي نحدا خيرنا يا مالتي بزي نحدا خيرنا بمولو تي 7 شح نابا خاي متأكامو صبو ريتايرمنت يلو كماتي سلازي 400 شح جنزب أي تخسرني خا زي حجنتايو تجنزب كاش فلو تندعابي خير كلهم من البات أبزي عند حدا لاتني خفتني تي كاش فلو كعبي خير ندعابي خير كلهم من البات نحنا نربحو ربحاتات أبزي عند حدا أمزي له خوينو أي صراحة وان دلو جن نتايو كساب عامتاو ندعابي سلزغيد ستراكشر تجبرو أو ودغن دعامت مسكونكا جنزب كتوت خمت دلي نعمل حموش تبي تشوار حاول تخفل نيركا أوكي ودي 50 حموش مسكونكو جنزب كوت جمرين حدايلكا شعو جنزب موسع تجمرو ما 50 حموش نعمت بدحريو ورحاو خندي خاطو ست دلي توسانينات كيخون ماتي حجي ذا سوينا قديمنا نسرحو أقدم كاتر أمه أوكي دحر إسرع عمت كندا يدلنا عتاوي إسرع عمت ملو خندز جنزب كقمتنا كندا زغمت جنزب أقميت أبلاي إنشورانس دحر إسرع عمت ناباي كندا يكملس إلنا أزين نسرحو زحجي individual سرحو عن حجي أبزي general idea زبد لهم بر I'm not your financial advisor ما تزخون ساوي زدلو كساب حدا سب أوكي سرح الله يلو حير كساب زي جبرني I'm just giving general idea مالتي كن كسرح لهم كلنا أنت نسرح أوكي كنزا عمت كنزا اختار خا ودي خندي عمت مسكون كاريتير كتكون تدل خا توساني ناب ولك سب يمركوس مالتي كلاتنا أوكي كندي خامت تدلي كندي جنزب كوس تدلي زبل حتى خن ملسوس جبانا بولكنا نحنا نخون مالتي حجي أبزين حدا مزينا من الوقت عجاز زخونة information حجي بزين تايو what age do you want to retire مجمع خلنا نرسل جبانا ودنا عم تكون كا retire كتكون تدلي how much money do you want per year in retirement and do you know your financial independence numbers حجي زي figure out نقبرز جبانا حجي ودي 4 عامت نحدا هونكا ودسان 5 عام مسكونكو ريتاير كجبري نحدا لكا كساو دغندي عامل كنبري مالت املاخ يزوسنا دن 95 ميت خصن حلنا امنت نقبر بوزيتيف خوينا ماتي كندي ገንዘብ ይደላ ዓመታዊ ክሳብ ይወዘልኩ የዚ ናምበር ዚ መጀመሪያ ኮፊልና ምስ ነፍስና ወይ ካ ምስ ፋይናንሻል አድቫይዘርና ንዛራረበሉ ነገር ይኸውን ሽዑ ዓመታዊ ክንዴ ገንዘብ ክንገብራለና ደክ 65 ዓመት ብዙ ከነኻ ክንዴ ገንዘብ ክመጸና ይግቦ
እዚ ሕጂ ኤግዛምፕል ናምበር እዩ እንዳቐመጥና ንኸይድ ብድሕሪኡ እቲ ሪተርን ናባና ክመፅእ ዝግብኦ ከዓ ካብኡ ተበጊስና እቲ ቁፅሪ ንሰርሖ ማለት ሕጂ ዲፐንድስ ሓደ ሰብ 500 ይቐምጥ ሓደ ሰብ 1000 ይቐምጥ ሓደ ሰብ 200 ይቐምጥ ሓደ ሰብ 300 ይቐምጥ ሕጂ ኣታዊ ናይቲ ሰብ ከዓ ይፈላለ ፅቡቕ ነገሩ ናይዚ እንታይ እዩ ሎሚ ዓመት 10,000 ዓሚትካ ዝመፅእ ዘሎ ዓመት 5,000 ተቐምጥ ትኽእል ኢኻ ሎሚ 40,000 ዝቐመጥካ እንድሕር ኣለዋ ካብ ኣብ ባንኪ ኮፍ ተብለን ኣብ ላይፍ ኢንሹራንስ እትወን እሞ ሽዑ ን3-4 ዓመት እውን ብሬክ ክህባካ ክእለን ክሳብ ገንዘብ ትእክብ ናይ ግድን ዓመት ክትከፍል የብልካን 40 እዘን 40 ኦኬ እዘን 40,000 ንዝመፅእ ዘሎ 8 ዓመት ከም ዝኸፍል ገይሩ ይቆፀረለይ እንድሕር ኢልካ እውን ጌራ ስትራክቸር ክገብሮ ክእል ንገብሮ ንኽእል ሕጂ ግን እቲ ዕላማ ግን እንታይ ኦኬ ክንደይኻ ትደሊ ምስ በላ ምስ መፃና ግን ውሕድ ምስ መፃ ምስ ረኣኻይና ኣብቲ ሪታይርመንት ኣብ 65 ዓመት ኣነ ይኮንኩን ንስኻ ኢኻ ትእትዎ ትውስኖ ኣታ ወፃኢኻ ፅባሕ ንግሆ እቲ ሪታይርመንት ክገብር ከለካ ገንዘብ ዝምለሰካ ማታን ክበዝሕ ሓልካሲ ንሕና ኢና ንውስን ማለት እዩ ሕጂ ናይቲ ላይፍ ኤጀንት ስራሕ እንታይ እዩ እቲ ዘሎ መገድታት ምርኣይ ኦኬ ክንዲዚ ተቐሚጥካ ክንዲዚ ክመፀካ እዩ እዚ ረብሓታት ከዓ ክትርክብ ትኽእል ኢኻ ዝብል ማለት እዩ ልዕሊ ኩላ ንኽብላ ዝደሊ ግን ብዝተኻለ መጠን ዋላ እቲ ገንዘብ 500 700 ቅርሺ ንወርሒ ምቕማጥ ይትረፍ እሞ ተዋሓደ 50 ቅርሺ 70 ቅርሺ ንወርሒ ተርም ላይፍ ምእታው ግን ተዋሓደ ነቲ ፋሚሊ ፕሮቴክት ምግባር ግን ልቦናይ የብላን ዋላ ሲንግል ተኾንካ ፅባሕ ንግሆ ገል ነገር ተጋጠመካ ንደቅ ንዓዲ ንስድራኻ ዝኸይድ ገንዘብ ምሕሳብ ፅቡቕ ካብ ምስ ንብረትካ ምስ ጥሪትካ ምስ ዘለካ ነገር ኣብዚ ተኣሽም ትኸውን ንዓዲ 400,000-500,000 ገንዘብ ከይነን ዓብዪ ስራሕ ንስራሕ ስለዚ ፋሚሊ ተዘይብልና ንስድራና ንዓዲ ይኸይድ ፋሚሊ ተለና ከዓ ኣብዚ ንደቅና ይኸውን ብዙሕ ግዜ ኩላትና ንሪኦ ነገር ጎፋንድሚ ይዋፃ ገለ ሰብ ክፍለ ከሉ ካብ ዓለም ዋላ ሓንቲ እታ ጎፋንድሚ ነቲ ፋሚሊ ምን ኣይትኾነን እቲ ፋሚሊ ግን ዋላ 25 ቅርሺ ዋላ 50 ቅርሺ ሂቡ ላይፍ ኢንሹራንስ ኣትዩ ምስ ዝፀንሕ ግን 500,000 ገንዘብ መፅዩ ኣብ ጎፋንድሚ ከይተመርኮሰ ሂወት ክመርሓሉ ዝኽእል ሞርጌጅ ተነይርዎ እቲ ገዛ ሞርጌጅ ብምኽፋል እቶም ደቂ ብሰላም ክዓብይሉ ዝኽእል መገዲ ኮታ እቲ ገዛ ክረጋጋእሉ ዝኽእል መገዲ ክትፈጥር ትኽእል ኢኻ ስለዚ ሸለል ኣይንበሎ ረብሓታት ኣለዎ ዝኾነ ነገር ክሳብ ንውስን ፅባሕ ንግሆ ኢንቨስትመንት ዝበልናዮ ነገር IUL ክሳብ ንውስን ሎሚ ዋዕላ ሓደ ረኺበልና ንፈልጦ ላይፍ ኤጀንት ኣሎ ናባይ ክደውሉ ትኽእሉ ኢኹም ናብ ካልኦት እውን ትፈልጦም ክደውሉ ትኽእሉ ብዘየገድስ ግን እቲ ዕላማ እንታይ እዩ ፕሮቴክት ንግበር ንፋሚሊና ማለት እዩ ይቐኒል ደሳሓወይ ማይክ ሰቲ ክልተ ደቂቕ ዕድል ክበካ እንዲ ሕቶታት እዚ ሕቶ መልሽ እንዲ ክስታይ ዝገብረና ዘሎ ክልተ ደቂቕ ዕድል ክበካ እንዲ ማይክ ሰቲ ክሳብ ሽዑ እዚኣ ራን ክንገብረና ኣለዋና ዝተረፈ ሕቶታት ክንሓተን ኢና ማለት እዩ ማይክ ሰቲ ካፍቅደልካ ናይ 3 ደቂቕ ኣራይ ቴንክ ዩ እዚ ንሪኦ ዘለና ከምዚ ትረአየና ደሎ ናይ ፀጉርና ብሳላኻ ዝበሃል ሎሚ ሪኢኹም ኣብ ሻወር ክኣቱ ከሎ ነቲ ሻወርና ክሳብ ክንደይ ከም ዝዓብሶ እቲ ማይ ድሬን ናትና ከዓ ምኻዝ ዝኣብየና እቲ ምክንያት ክንድዚ ማለት እዩ ስለዚ ኣብ ሻወርና ከምዚ ዓይነት ምስ ደጋጥም ወይ ከዓ ኣብ ሲንክ ናትና ከምዚ ምስ ደጋጥመና እቲ ፀጉሪ ብቕልል ዝበለ መንገዲ ክንኣልየሉ ንኽእል ናቱ ሶሉሽን ኣሎ እዚ ሶሉሽን እዚ ድማ ንክሕቀቀልና ይሕግዘና ምናልባት ብዛዕባኡ ካልእ ምስታይ ክንብል ኢና ባይ ዘ ወይ ናፍቲ ሕቶታትና ክንምለስ ኢና ደሳላሓውና እውን ሒዝናዮ ስለ ዘለና ማለት እዩ ደሳሓውና ኣይኖ ሒዘካ ኣለኹ ኢስ ሆሊዴይ ዊኬንድ እዩ ግን ስለቲ ግዜኻ ኣዝየ ደመስግነካ
እስኪ ምናልባት ኣብዚ ክንገልፆ ፀናሕናሲ ናይ ሪታይርመንት ክንብል ፀኒሕና ናይ ሪታይርመንት ሳምታይምስ ምስ ሶሻል ሴኩሪቲ ተተኣሳስር ኣለውን ሓደ ኮይኑ ዝመስለና ብዙሓት ኣለና እስከ ምናልባት ንዓነ እሞ ፈላለየና ሕጂ ሪታይርመንት ክንብል ከለና ዝበዝሕ መንግስቲ ዝኸፍለና ናይ ሶሻል ሴኩሪቲ ንረኽቦ ዝመስለና ወይ ከዓ ኣብቲ ላይፍ ኢንሹራንስ ፀኒሕና ከዓ እቲ ካብኡ ክንረኽቦ ዝግባአና ቤነፊት እዚአን ፈላለየለይ ተሰሓበ ኦኬ ሕጂ እቲ ብ401 ኬ ተለና እቲ 401 ኬ ናይ ጡረታ ገንዘብ እሱ ናይ ጡረታ ገንዘብ ናይ ማለት እዩ ክሳብ 59 ደቂ 59 ፍርቂ ንኸውን ክንትንክፎ ኣይንኽእልን ኢና ብድሕሪኡ ክነውፆ ንግደደሉ መድረኻት ኣሎ እቲ ካልእ እቲ ብጋቨርንመንት ብሶሻል ሴኩሪቲ ዝእከብ ገንዘብ ምስ 401 ኬ ከመይ ይሰርሕ ታሽ መጌር ይፍልኒ ግን ገዛ ርሱ ዝካለ ናይ መንግስቲ ናይ ጡረታ ገንዘብ እዩ ማለት እዩ ሶሻል ሴኩሪቲ ፅባሕ ንጎ ጡረታ ክትወፅእ ከለካ እቲ ገንዘብ ናይ ጡረታ ክንደይ ነይረን ሰን ይወሃባኻ ማለት እዩ ስለዚ በበይንዩ ኢላ ዝሓስብ ኣነ ኣይራኸብኒ እቲ ላይፍ ኢንሹራንስ ከዓ ገዛ ርሱ ዝካለ ናቱ ጣሽማት ሕጂ እንታይ ንገብር ዘለና ሓደ ሰብ ናብነት 401 ኬ ናይ ግደድኒ 401 ከዓ ኣብ ስራሕ ካብ 401 ኬ ዝኣቱ ኤግዛምፕላት ዝተጠቂሙ ብቐጥታት ገንዘብ ናብ ላይፍ ኢንሹራንስ እንድሕዳእትዩ ክረኽቦ ዝኽእል ረብሓታት ብምርኣይ ውሳኔ ንክውስን ይሕግዞ ማለት እዩ ካልእ እውን ኢንዲፔንደንት ዝኾነ ሰራሕተኛ ከዓ እቲ IRA ድዩ ሮት IRA ድዩ ወይ ከዓ ላይፍ ኢንሹራንስ ወይ ከዓ IUL ናይ ሓሽ ኢሉ ኣወዳዲሩ ዝሓሸ ውሳኔ ንክውስን ሓጋዚ ክኸውን ይኽእል እዩ ኢለ ይግምት ማለት እዩ ሚታ ኣለካ ገር ፅቡቅ እያ ምክንያቱ እዚ ብዙሕ ግዜ ኣብ ሓንጎልና ዝመፅእ ንኩላህና ካብ ነፍሲ ጀሚርካ ማለት እዩ ላይፍ ኢንሹራንስ ክንበሃል ከለና ኣምላኽ ኣሎ ኣምላኽ ከሎ እንታይ ንብሎ ነገራት ኣሎ እዚ ሰፊሕ እዩ ማለት ብሓደ ግዜ ክስታይ ዝውዳእ ኣይኮነን ኣብቲ ውሽጣዊ ኣትኻ ግን ብዙሕ ነገር ክሕተት ዝግብኦ ወይ እውን ክምለስ ዝግብኦ ነገራት ኣሎ እስኻ እንታይ ኣነ ክብል ከለኹስ صباح ذكات مني نصبح دحري زكاتم ኣብ ክንዲ ብዕዳ ኣቱ ወይ እውን ኣብ ክንዲ ኣብ ጎፋንድ ሚና ኣትኾንቲ ዝበልካዮ እቲ ሴቪንግ ፀንሓና ዝግብኦ ሳና ፍሉጠና ዝሓልፈና ብዙሕ ነገራት እዩ ስለዚ ብዛዕባ እዚ ኢንፎርሜሽን ክትበና ብምምፃኻ ደጊመ ኣዝየ ተመስግነካ ምክንያቱ ካባይን ጀሚርካ ብዙሕ ከምዝናተይካ ዘይፈልጦ ሰብ ከዓ ብዙሕ ስለ ዘሎ ማለት እዩ እቲ ሕቶታትና ብዙሕ ክኸውን ይኽእል እዩ ምናልባት ካልኣይ ክፋል ክንገብረሉ ኢና እዚ ምናልባት እውን ነዚ ጌርና ዘለና ናይ ሎሚ ዝተኸታተሉ ከምኡ ከምዝናተይ ሕቶታት ክህልዎም ይኽእል ዝብል ግምት ኣለኒ ሆፍሊ ነዚ ምስ ረኣዩ ድማ እቲ ናቶም ርእቶ ወይ ናቶም ሓሳባት ምስ ዝፅሕፍልና ወዱ ኣብቲ ካልኣይ ክፋል እንገብሮ ሓፈሻዊ ሕቶታት ናይቲ ሰብ ርድኢት እውን ክትህበና ኢኻ ማለት እዩ ካልእ ምናልባት ኣብ ቀፃሊት ከይረሓቅካ ማለት እዩ ምክንያቱ እንታይ እዩ እቲ ሰብ ክፅበዮ ዝፀንሕ እሞ እንድሕር ግዜ ነዊሕ እዩ ንሓሳብ ክስታይ ስለ ዝመሓላለፎ ወይ ከዓ ምስ ተቐዲምና ነመሓላለፎ ኢንፎርሜሽን ስለ ዝርሳዕ ማለት እዩ ኣብ ሕፅር ዝበለት ንዓኻ ብትጥዕመካ ግዜ ጌርካ ካልኣይቲ ክትብለና ኢኻ ንስኻ እንታይ እዩ ብዛዕባ ባንክታት ክንፈልጦ ዝግባአና ኣብ ባንኪ ኣይንፈልጥን ኢና ከም ገሪ ሕጂ ገንዘብ ረክብ ኸይድ دربي ونمت كده معلتياوي شاتت بلنتن كارت كافتي كارت يزوسد ايفولتاني مانسلي ويكا تي تايم انا سبند زغبرلو ويكا سوايب زغبرلو متن እቲ ባንክ ክንደይ ቻርጅ ዝገብረኒ ኣይንፈልጦን ኢና ብዛዕባኡ ወይ እውን ኣብ ናይ ደቅና ዝግበር ናይ ኣቀማምጣ ገንዘብ እውን ብዙሕ ነገራት ኣሎ ስለዚ ምናልባት ነዚ ሂብካውን ምስቲ ተዓዘብትና ዝህቡና ርእይቶም ንዕኡ ክትምልሰልና ኢኻ ማለት እዩ ንሓፈሻዊ ግን ንደሳላ ሓውና ሕቶ ክንሓቶ ንደሊ ወይ እውን ብዛዕባ እዚ ኮነ ብዛዕባ ሪል ስቴት ኮነ ክንረኽቦ ንደሊ ሰባት እንድሕራሊና ናቱ ኢንፎርሜሽን ኣብዚ ናይ ኮመንት ፒን ገይረልኩም ኣለኹ ኣብታ ሊንክ እንድሕር ክሊክ ጌርና ኣብቲ ናቱ ዌብሳይት ክወስደና እዩ
ኢንፎርሜሽን ናቱ ረኺብና ድማ እቲ ክንሓቶ ዝግባአና ክንወስዶ ዝግባአና ኢንፎርሜሽን ክንረክብ ንኽእል ኢና ማለት እዩ ምናልባት ግን ቅድሚ ምውዳእና ደሰሓዊ ኣብዚ ክንብሎ ዝፀናሕና ኣሲርካ ክተመሓላልፎ ትደሊ መልእኽቲ እንድሕራልዩ ዕድል ክበካ እሞ ኣብታ ካልኣይቲ ድማ ከይነውሐት ማለት እዩ ሆፕፉሊ ኣብ ሓፂር ግዜ ድማ እተን ተሪፈናና ዘለዋ ከምኡ ካብ ሕቶታት እንድሕር መፂና እውን እተን ሕቶታት ክትምልሰልና ክነዕድመካ ኢና ማለት እዩ ጠቅም የለን ደስ ይብለኒ ገሪሓዊ ብጣዕሚ የመስግን ኣብቲ ናተይ ሊንክ ትርኢ እንድሕር ደኣ ከይድኩም ስክሪን ይረኣየካ ኣሎ ገሪ እወ ኣሎ እጂ እዚ ታሕተወይቲ እታ ኤዱኬሽን ውዝ ደሳለ ትብል ዘላ እቲ ናይ ዋትስኣፕ ግሩፕ ማለት እዩ ኣብኡ እንድሕር ደኣ ጆይን ጌርኩም ሰንበት ሰንበት ንምህሪ ኢና ላይፍ ኢንሹራንስ 401k IRA ከምኡ ናይ ቆልዑ ናይ ፈንድ ዝተፈላለየ በቃ ወሳኒ ዝኾነ ነገር ክሬዲት ካርድ ኣጠቃቅሙ ኩሉ ነገር ንምህር ኢና ስለዚ ኣብታ ኤዱኬሽን ውዝ ደሳለ ትብል እንድሕር ኣቲኹም ሰንበት ሰንበት ስለ ንምህር ኣብኡ ክትመሃሩ ትኽእሉ ኢኹም ብቐጥታ ኣይ በቃ ወሲነ የነ እንድሕር ኢልኩም ከዓ ኮንታክት ትብል ዘላ ፀውዕኩም በሪ ኣለኩም ምናልባት ምስ ሪል ስቴት ዝተሓሓዝ ምሻጥ ምግዛእ ብዘየገድስ ኣብ ስቴት ኣለኹም ምስኡ ዝተሓዝ ዝኾነ ነገር ሓገዝ ተደሊኹም ኣብዚኣ ሪል ስቴት ፎርም ትብል ዘላ ኣብኣ እንድሕር ጠወይኩም ክንራኸብ ንኽእል ኢና ክሕግዘኩም ንኽእል እየ ማለት እዩ ብዝተኻለ መጠን ምስ ገሬ ብምዝራብ ኣብ ዝሓፀረ ግዜ እቲ ፓርትቱ ክንቅፅለሉ ንኽእል መገዲ ክንገብር ኢና ምናልባት ሕቶት ኣለኩም ቅድሚኡ ናብ ገሬ ሳሚት ግበርዎ ስደዱ ገሬ ሕቶ ዘለኩም ሕቶታትኩም ንምምላስ ኩሉ ግዜ ብዓቕምና ድልዋት ኢና ማለት እዩ ያ ተንኪዩ ደስ ሓወይ ከምቲ ዘለናዮ ኩሉ ግዜ ጥዑም ኣይፅገምኒ መልሺ በቃ ተሪእኻ ሕቶታት ክትንክፎ ከለካ መልሺ ሕተት እዩ ዝመፀካ ማለት እዩ ኣይኖ ኣብቲ ዘለካ ግዜ ነፃይብካ ምምፃእኻ በዚ ኣጋጣሚ ከመስግነካ ፈቱ ምክንያቱ እቲ ሕቶታትና ብዙሕ ክኸውን ንኽእል እዩ ሆፕፉሊ ነዚ ዝርዩ ድማ ብዓብዩ እናተይ ሕቶ ጥራይ ዘይኮነ ካብ ተዓዘብትና ሕቶ እውን ክመፀና በዚ ኣጋጣሚ እቲ ዝመስለኩም ሕቶታት ወይ ክምለሰልኩም ትደልዩ ብዓብዩ ሊንክ ናይ ደሳለ ሓውና ፒን ገይረ ኣለኹ ኣብዚ ናይ መሰጅ ኣላ ካብኣ ክሊክ ጌርና እቲ ዘድልየና ኢንፎርሜሽን ብቐሊል መንገዲ ክንረክቦ ንኽእል ኢና ደሳለ ሓውና ሕቶ ርኢቶ እንድሕር ኣለኩም እውን ኣብ ናይ ቦታ ኮመንት እንድሕር ፅሒፍኩም ካብ ርኢና እቲ ኣብ ካልኣይ ግዜ ክንገብሮ መዲብናዮ ዘለና ከዓ ንዕኡ ኣዳሊና ፀኒሕና ደሳለ ሓውና እውን በቲ ናቱ ኣፍልጦ ኢንፎርሜሽን ክበልና በዛ ኣጋጣሚ ፕሮሚስ ኣቲልና ኣሎ ማለት እዩ ሶ ደሳለ ሓውና ላይፍ ኢንሹራንስ ኤጀንት እዩ ናይ ሪል ስቴት ኤጀንት እዩ ኩሎም ፈልጦ ንደሊ ብምርካብ በቲ ንፈልጦ ቋንቋ ትግርኛ ጥራይ ኣይኮነን ትዛረብ ኣምሓርኛ ዛረቢ እንግሊሽ ዛረቢ ካልእ ቋንቋ እውን ህልዎ ክኸውን ኣነ ዘይፈልጦ ሶ ብከምኡ ክንረኽቦ ንኽእል ኢና ወይ ኣምሓርኛ ተኸእሊካ ደሱ ኣምሓርኛ ጌርካ እዝነይ ድሓን እዩ ሰሚዕ መልሓሰይ ጥራይ በአምሓርኛ ጌርካ እውን ያ ገለ ነገር ክትብሎ እንተደልና ኮንካ በአምሓርኛ በሎ በቃ ካልእ ግዜ ከምኡ ንገብር ምናልባት ኣድላይቲ ኮይኑ ብናይ ኣምሓርኛ ጠለብ ተሎ ከምኡ ክንገብር ንኽእል ኢና ግን ሎማዓንቲ ንሕና ኣብዚኣ ተወዲና ካልእ ግዜ ብጠለብ ከዓ ንሕና ከምኡ ኣሎ ኮይኑ ፀገም የለን ክንገብር ንኽእልና ማለት ይገርሕ ሓወይ ተንኪዩ ደስ ሓወይ ስለ ግዜኻ ኣዝየ ደግሜ ኣዝየ ደመስግነካ ክብረት ሃበለይ ኣብ ናይ ሆሊደይ ግዜኻ ሰዊእኻ ብምምፃእኻ ከዓ ደጊመ ተንኪዩ ታንክስ ጊቭን ስለ ዝኾነ ከዓ ተንኪዩ ገይ ፀገም የለን ደስ ይብለኒ ገርሕ ሓወይ ኩሉ ግዜ ክትዕድመና ከለካ ደስ ይብለኒ ሓቢርና ንዓብየሉ ሓቢርና ንመሃረሉ ሓቢርና ከዓ ኢንሚሂ ንበሃለሉ ባይታ ምፍጣርካ ብጣዕሚ ከመስግነካ ይፈቱ ኣብ ሓዳርካ ሰላምን ጥዕናን ኣሳልጦካ ኣብ ስራሕካ ይምነየልካ ኩላትኩም ከዓ ከምኡ ማለት እዩ ስለዚ ተንኪዩ ደስ ሓወይ ብሮም ምሸት ይጎደልካ ኣሜን ሽባይ ተንኪዩ ስለዚ ምሳና ተፀናሕኩም ኣሕዋት ወይ እውን ብሕጂ እትሪእዎ ነዚ ቪድዮ እዚ ናይ ሎም መዓልቲ መደብ ዝነበረ ኣብ ዝሓለፈ ከም ዝረኣናዮ ብዛዕባ ናይ ገዛ መን ገዛ ክገዝእ ክእል ወይ ከዓ እቲ ግዜ ናይ ገዛ ምግዛእ መዓስ እዩ እቲ ዝበለፀ ግዜ ብዝምልከት ኢንፎርሜሽን ሂብና ነይሩ ምናልባት ዝሓለፈኩም ሰባት እንድሕር ኣለኹም ኣብቲ ዝሓለፈ ቪድዮ ከይድኩም ክትሪእዎ ትኽእል ኢኹም ናይ ሎሚ ዝነበረ ከዓ ብዛዕባ ኢንሹራንስ ወይ ከዓ ናይ ሂወት መድሕን ንብሎ እንታይ እዩ ፍልልያቱ
ካብ ስራሕና ንረኽቦ ኢንሹራንስ ወይ ከዓ እቲ ብውልቅና ንገብሮ ኢንሹራንስ ብዛዕባኡ ኢንፎርሜሽን ክህበና ፀኒሑ ምናልባት ዝሓለፈኩም እንድሕር ሃልዩ ተመሊስኩም ናብቲ ቪድዮ ክትሪእዎ ትኽእል ኢኹም ዘለኩም ሕቶ ርእቶ ከዓ ከምዛ ዝሰማዕኹም ከዓ ፕሮሚስ ኣቲልና ኣሎ ካልኣይ ግዜ ክመፀና እዩ እቲ ዘለና ክንሓቶ ንደሊ ወይ ክንፈልጦ ንደሊ ሕቶታት እንድሕር ሃልዩ ኣብ ቦታ ኮመንት ትፅሓፉልና ወይ ከዓ እቶም ብቐረባ ትፈልጡኒ ንዓይ ክትረኽቡኒ ትኽእሉ ከዓ ንድሕር ፅሒፍኩምና ኣብቲ ዝመፅእ ግዜ ሓውና ደሳለ ተዳልዩ ይፀንሕ እተን ክምለሳ ዘለዎን ሕቶ ከዓ ክንሓቶ ኢና ማለት እዩ እያ ናይ ሎሚ ላይፍ ኢንሹራንስ እንታይ እዩ እቲ ካብ ስራሕ ዝውሰድ 401k ዝበሃል እንታይ እዩ IRA ዝበሃል ፍልያቱ ነጊርና ናይ ኮሌጅ ፋንዲን ዝበሃል ከዓ ብናይ ደቅና ክንገብሮ ወይ ሰብ ክንገብሮ ዝግባአና ገንዘብ እዩ ነይሩ ካልእ ከዓ ሪታይርመንት ወይ ከዓ እቲ ጥሮታ ንብሎ ከዓ ብዛዕባኡ ከዓ ኣብይ ኢልና ኣሎ ኢንካም ፕሮቴክሽን ወይ ከዓ ባንክታት እንታይ እዮም ባንክስ ዶንት ዋንት ኣስ ቱ ኖው ብዛዕባ ዘለና ከዓ ኣብ ዝመፅእ እቲ ኢንፎርሜሽን ካብ ባንክ ክንፈልጦ ዝግባአና ክህበና ማለት እዩ ምናልባት ግን ቅድሚ ምኻደይ እዚኣ እስከ ንርኣያ እሞ ኣብ ገዛና ክንደይና ክላክ ኮይንና ወይ ከዓ ሻወርና ድዩ ሲንክ ናትና ተዓቢሱ ጠጠው ዝበለ ክንደይ ኣብ ገዛና ኣሎ ማለት እዩ እዚ ብፀጉሪ ዝመፅእ ናይ ፀጉሪ ይኮነ ናይ ኮልጌት ብቐሊል መንገዲ ከኣልየልና ዝኽእል ማለት እዩ እዚ ሓፍትና ንሪኣ ዘለና ያ ክስራሕ ከሎ ፎር ሹር ክንደይ ገንዘብ ተኸፊሉ ኣሎ መቆነኒ ክወፅእ ከሎ ግን ክሳብ ክንደይ ኢዚ ምዃኑ ንሪኢ ኣለና ማለት እዩ ዩዝ ኤንድ ስሮ ማለት እዩ ድሕሪኡ ኣብ ሸቓቕና ከዓ ልክዕ ከምዚ ዊክ ንብሎ ናይ ጨጉሪ እንድሕር ሃልዩ ኮይኑ እዚ ዊክ ኣይዶን እንታይ ይኹም ትብልዎ ኣርት እንድሕር ሃልዩና ኮይኑ ክንሕፀብ ከለና ምናልባት እንድሕር ምስ ፀጉርና ዝለገበ ኮይኑ እቲ ክኸይድ ከሎ ከዓ ተማሒቑ ከይዱ እሞ ኣብቲ ንጥቀመሉ ሲንክ ክኸውን ይኽእል እዩ ታብ ክኸውን ይኽእል እዩ ክላግ ይገብረልና ማለት እዩ ንዑ እንድሕር በሊዕዎ እዚ ሶሉሽን እዚ ክሪስታል ድሬን ኦፕነር እዩ ዝበሃል እሱ ድማ እንታይ እዩ ጨው እዩ ማለት እዩ እዚ ጨው እዚ ብማይ ውዒድ ዝሰርሕ ኣሎ ብማይ ዝሑል ከዓ ዝሰርሕ ኣሎ ማለት እዩ ወሱ ምስ ተጠቐምና ነቲ ጨጉሪ ክሳብ ክንደይ በሊዕዎ ኣሎ ማለት እዩ ሆፕፉሊ ካብዚ ምስ ወፃኹ እቲ ናቱ ሊንክ ክፅሕፈልኩም ኣብቲ ጥቓና ዝርከብ ናይ ሆም ኢምፕሩቭመንት ከይድና ወይ ከዓ ካብ ኣማዞን ክንገዝኦ ኦንላይን ንኽእል ኢና ክሪስታል ድሬን ኦፕነር እዩ ዝበሃል እዚ ሆፕፉሊ እቲ ዝነበረ ናይ ሎሚ ክስታይና ጠቃሚ ኮይኑ ረኺብኩሞ ክትኮኑ ተስፋ ይገብር ካልእ ሼር ብምግባር ላይክ ይሕግዝ እዩ ማለት እዩ ስለዚ ሼር ግበሮ ላይክ ግበሮ እዚኣ ድማ ልክዕ ከምቲ ኣብ ቀዳማይ ሪአኩም ፀናሕኩ ላውንድሪ ናይ ገዛና ኣረጊት እዩ ኣይሰርሕን እዩ ምስራሕ ዓብዪ ተባላሽዩ ኢልና ንጎሕፎ ብቐሊል ነገር ናይ ደቃይቕ ስራሕ ክንደይ ሴፍ ክትገብረልና ትኽእል እያ ማለት እዩ ኣብ ሓፂብና ኣንቂፅና ኣብ ንውዳእሉ ድራየርና ኩሉ ግዜ እታ መንፊት ሓንሳብ ኣብ ውሽጢ ማዕፆ ኣላ ሓንሳብ ኣብቲ ናይ ማዕፆ ኣብ ደጊ ኣሎ ሓንሳብ ገሊኡ ከዓ ኣብቲ ላዕሊ ናይቲ ላውንድሪ ኣሎ ማለት እዩ ዲፐንድስ እቲ ሞደል ናይቲ ክስታይና ማለት እዩ እዚ ንሪኦ ዘለና እሱ እንድሕር ካብ ክስታይና ተወፅዩ ነቲ ድራየርና ምንቃፅ ይኣቢ ማለት እዩ እሱ ከዓ ነቲ ባርዕ ንኸይባርዕ ተባሂሉ ከዓ እቲ ቴርሞስታት ናይ ሂቲንግ ከዓ ፊዝ ስለ ዘሎ እሱ እንድሕር ተዓቢሱ ንኸይቃፀል ተባሂሉ እታ ፊዝ ጠጠው ትብል እሞ ምስራሕ ተዓብየልና ማለት እዩ ስለዚ ንሎሚ እዚ ይመስል ነይሩ ብዝበለፀ ስማዕ እስከ ሳሙ ወደይ እንታይ ዲኻ ኢልካ ነደይ ተዕበ ንጎ ወድኹም ስድሓን እንዳበለ ዝኸዳ ነበራ ንሳን ሰብኣያን በዚ ተሓቆቂፎም ካሕልፉ ርእዮም ስዋይ ፍቕሮም ደስ ክብለካ ኢለስ ኣደይ ተዕበ ኣብ ከብድኺ ዘሎ ቆልዓስ ኣምላኽ ዝኩሉ ግርህና ናትኪ ርዩስ 18 ወርሒ ኣብ ከብድኺ የፅንሓዮ ፅቡቕ ኢሉ ቆልዓ ክወፃልኪ ኢለያ ንኣደይ ካብ ፍቕሪ ዝተወገሰ ዋይ ኣንታ ኣምላኽ ኣቦይ ኣነስ ካብዚ ዓለም ብሎግ ተበልኮስ ሓጢኣት ይሕሰበለይ ድኸውን ሕጂ ፅናሕ እሞ ንዓኻ ካብዚ ዓለም ናብዚ ዓለም ክትመፅእ እንከለኻ ኣካውንት ፈቲሐ እንድየ ምፅአካ ኣካውንት ፈቲሐ ከዓ ብሎግ ክብለካ ካብዚ ዓለም ኣንታ ዕትሮ እንዳደይ ትርሓስ ፅናሕ ጥራይ ወድዛ ብርጭቕ ከይተዓበንና እንታይ ይተዓበንና
ስለዚህ ናይ ሎሚ እዚ ይመስል ነይሩ ስለ መዛኩም ኣዝየ መስክን ኩሉ ናብ ካልእ ሰብ ንክባፅሕ ድማ በቲ እናትኩም ትራኸብሉ ሸር ክትገብሩ በዛ ኣጋጣሚ ዕድመኩም ፈቱ ላይክ እናገርኩም ከዓ ነቲ ኣልጎሪዝም ንከዓቢት ኢንፎርሜሽን ከዓ ናብ ካልእ ሰብ ንክበፅሕ ይሕግዝ እዩ ስለዚ ሓደስቲ እናትኮንኩም ከዓ ነዚ ዩቲብ ቻነል ሰብስክራይብ ብምግባር ንክትዕብይዎ ብናትኩም ይምሓፀን ማለት እዩ ስለዚ ኣብ ቀፃሊ ክሳብ ንራኸብ ሰላም ወሰናይ ይገብር ዘለና ብሩኽ ቀዳሚ ሰንበት